نعم. ساعات بهيرات. Okay, welcome everyone. سلام كمل لكم كما تكونوا صبوك تلونا كل من يوتيو نهوت من يوتيو تتنا دما welcome أبفلامي live show ناتنا يوم مبزحت جزية بستمر فيديو نرحبهم زنبرنا لومي بغتا مساتهم كنا راخبنا welcome أبز show كم قداميتي قاشا ويكا عدمت قاشا ناتي مالتي. Thank you George. Thank you ብጣዕሚ እየ ደመስክን ብሓቂ ከምዚ ብማዕዶ ማዕዶ ፊት ንፊት ክትጋጠም ከለኻ ዝያዳ ከምዚ ውሽጥኻ ብዙሕ ነገራት ብዙሕ ስምዒታት እዩ ዝነግረካ ውሽጥኻ እሞ ኣይሆብ ኩላትና ፅቡቅ ተሓጓጊስና ክንፈላለ ተስፋ ገብር ንኩላትና ክንጠቃቀም ዝያዳ ንክንጠቃቀም ዲና መፂና ዘለና ዝያዳ ከዓ ክንጠቃቀም ተስፋ ገብር Yes, بحفشة نايلومي مدب نتخطاتلتنا ون ننوح ولو كاب بميديا نفالت تخونا مسانا كزاربون حتى كحاتونان حدا حتوتات وني صحفيهم جن كتاي من لسون ينيره سلازي لومي حدا كل حتوتات كوين بلني ناجن قال حتوتات كملس كم فتنينا كم دما نلومي أرستناتنا بزعبا كورس أبز كنتات زي بدهين حبرتسبنا حبرتسبنا بسدت نزلو شجرات زخونو عقبت زخونو كبيت زخونو انتايو ميلنا نعاتاتهم كنرينا اتحتوتات ون زيادة نزار السزي زده السس من الزخون نخلنا هنات يخوننا مغنياتو فحفح كيب لنا تارستات متم نابرا سدت كالاي ويسال ساي زربا ايد ليونيو نخلنا بدايو كاب جزاها كاب حزبها كاب بهلها كاب حبرة سبكا كاب قوانقاها كاب ما يعدخان حمد عدخان رحيقكا طعم كله يخيل يقول لك كم تنسخ عبخايا يكوني سلازي سدت كبيد نجار محانور دون ديو هذا حدا جزية قلنا تزول السدت كا بعلنا نخبدو قين يسمعني كم قين يسمعك لتيتي ونخبدو قالينا خا ما مقرت نتقملو كم تبارياتنا ስለድፋላለ قالينا بصبوق ነገር ተጠቂምና نتقملو ሰባት አለና قالينا خا نتزጎድለና ጥራይ ንቆፅር ግድ ኮይና መስለን yes متم مجمري يعني أوروبا خدمت لها تمنيتاتك وحودي بجكاتي كاتا ببروسس متى ناتي تميز نبرت مجمريا كاب إرتران سودان بتحني يعني راتا صلوت سودان مزبط عوكا والشريفة كله خي أبديت جيرا تصلوت مغنياتو تعم كم زي كونريو اللي هريت كتملا سايتخلني خا نقدمي تريها خد فزر لك سلزي والشريفة بك بجخا نخارتم بتحني كارتون كيف بتصحكو كابزا وصان جميرة مالتي مغنيات صبص سلزي تقبلت إن تخارتم كابو كارتوم عمت فرعان مزقبركو مرير نسلز نبري ولا بليبيا سريحي نبر كابزس كوت صار لأن مخنيات أب جزيانة زنبركو عمت مدهر جيرك واكد كان يخاطر يبزلوها عمت جيرك دهر عمت أنا بيتغرسيا مخاط قدي فين يركب بزاحة تزيا مالتي واكد كان يخاصل جرا دل حاصل زبروني بقى كيدي لم حسبي إلى بيتغرسيا قدي فين يرى مالتي دهريو جد ليبيا خمس سالني ولا بسي ليبيا سرها غيلي قليد بالنيرة ليبيا مسات خادمة ندحرك تملا سايتخلنيها سلازي نقدميت ولا بتاقم جنب بحر تراي قحفة بلند رجع يتسلني أي لمنا كان يترايز بالنيرة مسجرنا خا مش ما يقارسني وا زيا سايتخوني أنا عدا مليكات صدق كوينا لقدميت مالتيو أي سو بعفشاتي أنا أيوداني تحسب نجر أيوداني جنانة إلى نيرة حسبو كايوتي مجمرتا نسخة تحسبو أبتي بوتا مسمتخا زتصنحكا ببينيو نسخة أبتسخة دمتخا نحنا دمتنا له خا بكا سرح ترى يركب نبنيرنا سرح كنركب كلنا كل سب كنركب كلنا زيادة دوموزو ولا كل نجار كتريون كلها سخا كومت منه حجي تي
أب حنقول كأريز كاتمت أبو زن حكام ببينو سلا زخانة خا أنت يدبالتهم زيادة نخد قبلو زخبدك أوروبا يكون ولا جنا خب جزا خوتي خا كل نجارات يو زخبدك أنا مجمع تاجي بفلاي خب جزا خوتي خا أوروبا كم تاسة تطبخوا ده كونس كابتا تطبخوا زبالة أتيا خوينا يا أوروبا يا مالتي حكنا مزراب قفاية اللي بحال السودان بفلاي بيرترا قفا معاتي نيرانا وتصالغو تا من كسخاسنا كاس كاب كتما كابس مرا دار قاعدو صلاي تخنيها نخرن تبصحنا نيرا كاونيو قاعد تنكساسنا نيرا سو السودان مسكنا بقفا لبيعت فيهم لين يرم عاد قفا ينيرو تي عدي لايت صحافات بهالوغن سلازنبركم كتصال قفا سلازنبره ليبيا كاب جزا خاي توصنيها كاب جزا خا وصخ تقول كل خايز جمر بوليسوم حدا ولا تزب كله قرب حدا كم ريلي كبد زبل عبرت سبت لزخونه أوروبا مساعدة غص رجعت رخيبنا ولا نجارات عيد عمكا تحال أصحابات كايس مرة الكاجن أنت حمغسي زوجاية كبوليس نهدمنا متينا نمجمريا مس بوليس زمدنا تصبوكم فتر زخالنا له على مونكم لي خلي مغنياتو بفلاي أب أنا بيرترا من كسخاص لزنبرني بزح كجانا يكلني بزح يتجففكون أيبلكون تمهراي سلزنبركم على تيو أب ليبيا أب السودان جن بفلاي تي تشحن شوعاتن بتعمي برتع قفانيرو يساقينا نيرو بجريف زنبر دحنيرو أب ليبيا زجدده سلدي أوروبا بس ماذا خن مجمريا كاب قفان كاب هدمان سلزي عرفكو تمزجن زبل كل أجزيان يا سو كان سبجن نزيتات زو سلدي رأي بأوروبا أنا كالت تثبيتات نيرو خون زي أخن قد باينام سو بوليس نسبلكا انتاي دي ذكيرة بوليس نسبلكاني اشتيكو استخلكا مجمرتا أوروبا بغريق نكالناسي بوليس حيزومنا أزيوم كبوليس خامي تتصبيني معناتو أنا حما أسئل ناي بوليس لزلن مالتي إني اشتين كلقو حجي مس حيزومنا جلس بقى كوم يلن بقى تنكباخيبوم قال ملا قال أب حدا بوتا وسيدومنا مجبي قال كله بقى مشالو كبوليس خامي تتصبيني بوليس بترمتي رايك درعك رايك تتصب نعيكم مثل زقات من قدم مالتي حجي كوم مثل أناس بدعم يقرمنا نيرو حجيس مش مساعتها خا زيادة زقدة يدخون قلن بنيرنا متى بشودن مساعتها خسي انتاي لحيتات انتا قالسي انتاي يالو كاب نعاخسي انتاي تسمعي كنا بزم مصاخ قليلا نسي بوليس رئيس دايما فرحيس تحقيسا قليلا حجي بدعمي بتحدوغن سيحقا بتحدوغن بدعم سنبينا مالتي حجي انتاي نزازر بخا قرب كستاي كقبرا دلي عاد جزاسي ابز كتمص كلخات بوليس بدقه تريون ابز تريون سي سماين مدرنيو ولا كحزوها ولا جبن غير كان كلخاس كابو نابو مالتي قليل يكون حق زوا يا حجينا بحتونا أنا برسنا خمن لسنا نايلومي قدامي تنت بك الرياضة اللي يزلوا في سدت تخبدلنا بزعبا زار السنتخونات حتوتات زبالة أيود حرب كلا رشاد كناتون خلينا شو قدامي تارستي نايلومينت بك الرياضة اللي يزلوا نزع بسدت مبزحتنا نقبرا انتو خينا وددريا in fact أبدقت راي كنا نجميرنا ولا بيرتراون مرعاتاتنا تنان تاريخايو مبزحت السب لعقميو ورايز قبر أنا كريو خلق مالتيو أكايدو نقراتو مبزحتو لعقميو زخون لعقمها خلق زي يقول أكايو so قدمنا عاقق بكي انتاي تعزبت لك كابزوان زي حبرتسبنا ناي وددر به تريوتات يريل كده تقمتي وي ناتكم ما نقدم دهريانه قرب كوس خلاي خليه ناتكم عرستون كن ناتكم حتوتات ونابو زد هابن تخونه شو وددر بحبرتسبنا ويكا كرايل كرايو ليسم عليسي كمي يالو تولي واو زي بدعم كبيد حتى نورمالي بزح جزون بزعبازي تزاريبنا له لنا سبيشال حجة أنا نابتناي دق أنستيو كم قال نستيت كريون كلخو كتوادر كل خاص نمنتع قاتوادر نورمالي حجة بستفعل عليه مقدات مستقنسية الرقبيخة تعلل شايت ستي مشالو نقرات كتلاوة تدلي حجي حد جزء بقى فلي دبل بحري ولا أب حساب كاديت أنحى نقراتي أنحى تود دركاسي أزيو أبتي مشالو قامي مسخا زخيد نجر سدي كونه بقى مشالو نجيزو كعقبك دخل وين نجيزو حقسك زخل وين نتا ناشع جيزة رايحة تحسب بزح جيزة كابد سعلو مالتيو
እቲ ከም ዝበልካዮ ዝውራያ ድዩ ገለ መለድዩ ገለ ብብዝሒ በቃ ኣብዚ ሕጂ ግዜ ብፍላይ ትሪኦ ናይ ሓደ ዋው ክትብል ፀኒሕካ ከዓ መሊሱ ካብኡ ዝገደደ ኮይኑ የፀንሓካ ሕጂ ኣብ ምንታይ እዩ ንምንታይ ኢኻ ስጋዕ ክንዱ እንታይ ትበሃል ትገብር ቅድሚ ሕጂስ ሓንቲ ሓፍቲ ኣብ ኮመንት እንታይ ኢላ ፅሒፋትና ነይራሲ እቲ ውራያት ኩሉ ነገራት ዝግበር እቲ ክዳውንቲ እቲ ገለመለ ኣዝዩ ክቡር ኩሉ ነገር ኣብ ቅርብ ኢልካ ምስቶም ሰባት ክትዕልል ከለኻ ከዓኒ ናይ 100,000 ዲ ናይ 10,000 ወፃኢታት ግን ቅርብ ክትብል ከለኻሲ ምስኣቶም ክትዘራረብ ከለኻ ግን ዜሮ ኮይኑ እዩ ፀንሓካ ገለ ዝብል ኮመንት ኣንቢበ ነይረ ሓደ ግዜ ኣዝዩ ብዛዕባኡ ከም ዝሓስብ ይገብረኒ ነይሩ ንዓይ ሕጂ ኣብ ምንታይ ኢና ዝያዳ ንወዳደር እቲ ንወዳደሮ ዘለናሲ ንዓና ዝጠቕመና ድዩ ንዕብየትና ድዩ ንለውጥና ድዩ ንኩሉ ነገራትና ብፍላይ ኣብ ኣተሓሳስባና ድዩ ኣብ ኩሉ ነገራትና ክዳውንቲ ካሲ ኦኬ ክዳውንቲ 10 ግዜ ክትቀያየር ትኽእል ኢኻ ግን ኖርማል ክዳን እውን ተኸዲንካ ክትከይድ ትኽእል ኢኻ ግን ኣዝይኻ በቃ ሓደ ግዜ ኣዝዩ በቃ ፍልይ ዝበለ ነገራት ትርኢ ኢኻ ግን ከምዚ ዝብለካ ዘለኹ ከዓ ኣብ ምንታይ ኢኻ እስኻ ክተድምዕ ትኽእል ንምንታይ ይጠቕመካ ንዑ ዝያዳ ትሰርሓሉ እንድሕር ኮንካ ከም ስራሕ ሒዝካዮ እንድሕር ኣለኻ ኮንካ ኦኬ ንስራሕ ይሰርሕ ዘለኹ ክትብል ትኽእል ኢኻ ንኣብነት ሞዴል ክትከውን ትኽእል ገለ ክትከውን ትኽእል ናይ ስእሊ ሞዴል ክትከውን ትኽእል ናይ ክዳውንቲ ሞዴል ክትከውን ትኽእል ናይ ዝተፈላለዩ ክትከውን ትኽእል ኢኻ ግን ከምኡ ንስራሕ እትገብሮ እንድሕር ኣለኻ ኮንካ ፅቡቕ እዩ ንኩልኻ ማለት እዩ ግን ከምዚ ኣብ ኖርማል ግዜ ከምኡታት ክትገብር ግን ቁርብ ዝተጋነነ ይመስል ኮይኑ ስማዓኒ ንዓይ ኣብቲ እውን ጠቂስካ ነርካ ውራያት ናይ ዓድና ክትብል ከለኻሲ ሓንቲ ክምላልካ ከለኹስ ኣደይስ ቀደምታይ ትብለኒ ነይራሲ ኩሉ ግዜስ በቃ ሕልሚ በቃ ተሓልም ደቃ ከተመርዖ ገለ ወላ ሓንቲ እኳ የብላን እጂ ኣነ እንታይ ይብላ ካበይ ምፂኺ ክሞ መርዓሲ ጓልካ ሃብኒ ኢሎም ክተምርዕያሲ ካበይ ምፂኺ ክተምርዕያ ሓንሳብ ተለቂሐ ገለ ትብለካ ሓንሳብ ከዓ ማይ ሓፂበ ህቦም ትብለካ ማይ ሓፂብ ክዳ ከመይ ጌርክ ውራይ ክትገብሪ ምሳሎ እቲ ናይ ስድራና ኦልሬዲ ውራይ ክገብሩ ከለዉ እኮ ኣሽሓት እዮም ከውፅኡ ተለቂሖም ድዮም ገለ ድዮም ገለ ኣብ ዕዳ ኣትዮም እዮም እንታይ ድበሃል ክገብሩ ሕጅስ ኣዝዩ ክሕሰበሉ ዘለዎ ነገር ኮይኑ እዩ ዝስማዓኒ ከም ጓል ኣንስተይቲ ክሪኦም ከለኹ ማለት እዩ የስ እቲ ውድድር ሕማቕ ማለት ኣይኮነን ደቂ ሰባት ናይ ምውድዳር ባህሪ ኣለና ኩሉ ግዜ ኣበይ ክንወዳደር ኣለና እዩ ትሕቶ ውድድር ትምህርቲ ኣብ ኢኮኖሚ ኣብ ሰናይ ነገር ንምህናፅ ኣብ መፅሓፍቲ ምንባብ ቢዝነስ ኣብ ምኽፋት ደቅና ኣብ ፅቡቕ ደረጃ ኣብ ምስዳድ ዝተፈላለየ ነገራት ኣሎ ቅዱስ ቅንኢ ዝሓድረልካ እሞ ተተሓሒዝካ ክትዓብየሉ ትኽእል ማለት እዩ ውድድር ብነብሱ ሕማቕ ማለት ኣይኮነን ደቂ ሰባት ኣብ ኣገደስቲ ነገራት ይወዳደሩ እዮም ኩሉ ግዜ ንፍተዋ ይንፍተዎ ማለት እዩ እቲ ንዓና ዝሃስየና መብዛሕትኡ እቲ ውድድር ቀዳማይ ዝወፀን ካልኣይ ዝወፀን ክልቲኦም ይሰዓሩ ብምዃኖም እዩ እንታይ ማለት እዩ እዚ ከም ሕብረተሰብ ክንሪኦ ከለና ሓደ ሕብረተሰብ ኮይና ምስ ካሊእና ክንወዳደር ዘለና እምበር ንሓድሕድና ኮይኑ እቲ ፀገምና ኩሉ ግዜ ውራይ መብዛሕትኡ ውራይ ክንገብር ከለና ንኣብነት ኣብ ኤርትራ ውራይ ክግበር ከሎ እንታይ ዝብላነ ካብኡ ናብኡ እቲ ገንዘብ ናብ ህዝብና እዩ ማለት ባንዲ ስነ ጥበበኛታት ናይ ዓድና እዮም እቲ ገዛ ናይ ዓድና እዩ እቲ እንስሳ ናይ ዓድና እዩ ዝሕረድ እቶም ሸለምቲ እቲ ቬሎ እቲ ገለ ናብቲ ዓድና ይመላለስ እዩ ሰርኩሌት ይገብር እዩ ሕማቕ እንድዩ ግን ሰርኩሌት ይገብር እዩ ኣብዚ ግን መብዛሕትኡ እቲ ሃብቲ ናይቲ ሕብረተሰብ ናብ ካልኦት እዩ ዝኸይድ እቲ ዋና ሳሊ ይወስዶ እቲ ዋና ቬሎ ይወስዶ እቲ ዋና ክራይ መኪና ይወስዶ እቲ ገለ ይወስዶ እታ ሕብረተሰብ ብኩሉ እናደኸየት እያ ትኸይድ ማለት እዩ ናው ኢማጂን ነዚ እናደጋገምና እንድሕር ጌርናዮ ብመንፅሩ ድማ እቲ ውድድር ህልኽ እንተተታሒዝና እንታይ ንገብር ኣለና ተታሒዝና ንለምስ ኣለና ተታሒዝና ንጠፋ ኣለና ናይ ገዛ ንብረት ትብል ፀኒሕክ ናይ ገዛ ንብረት እንታይ ኢና ንበሎ ዘለና ቫልዩ ዝበሃል ዘይብሉ ንብረት እዩ መብዛሕትኡ እቲ ንብረት ኣነ ኣብ ስዊስ እየ ዝቕመጥ ንብረት ገዛኻ ወላ ወርሒ ተተኪም ካልእ ዓመት ክልተ ዓመት ጌርካ ኣብ ሰከንድ ሃንድ ክሸጦ ዶ ይኮነሲ ተቐበሉን እንተኢልካዮም ከማን ይሃብዩኻዮም ብዙሕ ግዜ ክትገሕፎ ያ ክገዝኡልካ ፀቢብ ዕድል እንዲ ዘሎ ዋላ ብጥርሑ ንክትቦም ከማን ኣይቅበሉን እዮም እቲ ቫልዩ ናይቲ ንብረት ቀልጢፍ እዩ ዝጠፍእ ኣነ ኸ እንታይ እየ ዝብል ንሕና ኣብ ስደት ኣለና ብዝኾነ ይኹን ምክንያት መፂና ኣይጠዓመና ናብ ዓድና ሽግር ኣጋጢምና ህዝብና ኣብ ዓድና እውን ኣይጠዓሞን ስለዚ ምምፃእና ካብ ዘይተረፈና ለባማት ስደተኛታት ክንከውን ኣለና ዓያሹ ስደተኛታት ክንከውን የብልና ኣብ ዓለም ለባማት ስደተኛታት ብዙሕ ግዜ መን እዮም እንተይልክኒ ኤስያውያን እዮም ብዘይካል ዓለም ሓንቲ ኤስያ ዓባይ ኮንቲነንት እያ ክትብለን ትኽእል ኢኻ ኩሎም ግን ተመሳሳልነት ኣለዎ
ቻይናን ታሪኻዮም አይደንቲቲ ናቶም ባህል ናቶም ክብርታት ናቶም አየጥፉን እዮም ስደተኛታት ምዃኖም ከና ሓዋራ ይርስዑን እዮም ህንዳውያን ካብኦም ይገዱ ፓኪስታን ካብኦም ይገዱ መብዛሕቶም ዞም ሕብረተሰባት እዚኣቶም ስደተኛታት ምዃኖም ንደቆም ሊሊ ዝርድኦም ደቅና ግን ስደተኛታት ምዃንና አይርድኦምኒ you know why because ከም ስደተኛ ስለዘይነብር ስደተኛ ማለት ኩሉ ግዜ ዓደይ ኣለኒ ንዓደይ ክኸይድ ኣብ ዓደይ ክሰርሕ ንህዝበይ ክሕግዝ ዝብል ሜንታሊቲ ዘለዎ እዩ ኣብ ኣሜሪካ እንታይ ዝብል ኣረኣእያ ኣለዎም the immigrant mentality ይብሉ immigrants ቶም ቀዳሞት generation ናይ immigrants መብዛሕትኡ ግዜ ዓበይቲ ቢዝነሳት ዝገብሩ entrepreneurs ሓድሽ ነገር ዝፍትኑ ፃዕራማት ብዙሕ ሓድሽ ነገር ናይ ምፍጣር ክእለት ዘለዎም እዮም second generation immigrants ደቅቶም ስደተኛታት እዮም ሽዑ እቶም ስደተኛታት ጭዒሮም ኣብ ኮሌጅ እትዎም ዩኒቨርሲቲ እትዎም ሞያ የምህርዎም ገለመለ ድሕሪኡ ይድቅሱ መብዛሕትኦም ብጀካቶም ኤስያውያን ቶም ኤስያውያን ኩሉ ግዜ ይብልኔ መብዛሕትኡ ግዜ ባህሎምን ክብርታቶምን ዓቂቦም እዮም ዝኸዱ ንኣብነት ንቻይና ዓንዲ ሕቆና ታመን እንድሕሪልካ ቻይናውያን ኣብ ኣሜሪካን ኣብ ካልእ ስደትን ዝነበሩ ብሙሉእ ቴክኖሎጂ እቲ ካፒታል እቲ ጥበብ ኩሉ ሒዞም መፅንሖም ካፒታሊዝም ክኸፈት ምስ ጀመረ ብሙሉኦም ብሓያል ናህራት እዮም ጃክቻን እቲ ቀደም መስሓቂ ኮሜድያን ንብሎ ዝነበርና ሎሚ ቢግ አንትርፕረነር ኣብ ቻይና ሲኒማ ፊልም ሬስቶራንት whatever መዓት ዓይነት ካምፓኒታት እዩ ዘለዎ ባስኬትቦል ዝፃወት ውሩይ ቻይናዊ ነይሩ ነዊሕ ንሱ ገለ ካብቶም ዓበይቲ አንትርፕረነርስ እዩ መምሃራን ናይ ዩኒቨርሲቲ ዝነበሩ አንትርፕረነርስ እዮም every person ኣብ ኣሜሪካ ወይ ኣብ ካልእ ስደት ዝነበረ ኣብ ዓዱ ኮይኑ ቀዳማይ አንትርፕረነር ብምዃን ነቲ ኢኮኖሚ ንላዕሊ ጃምፕ ንክገብር ቴክኖሎጂ ጠልጢፉ ካብ ካልኦት ሃገራት ናብ ዓዶም ኮይዱ ንኽምዕብል ዝገበሩ እዮም ንሕና ኣብ ስደት ዘለና ኸ ካብዚኣቶም እንታይ ክንመሃር ንኽእል ካብዚ እንታይ ተጠቂምና ነቲ ሕብረተሰብና ኣብ ዓዲ ዘሎ ብኸመይ ክንፀልዎ ንኽእል እዚ ኣብዚ ኢና ክንወዳደር ዘለና ከም ሕብረተሰብ ክንሓስብ እንተጀሚርና ምስ ሓውኻ ዘወዳድር የብልካን ውራይ ናይ 5,000 ናይ 20,000 ውራይ ጌርካ ካብዚ 20,000 ክንደይ ክፋል ኣብ ሕብረተሰብና ይተርፍ ኣሎ that's very important ብከምዚ ተሪናዮ እቲ ንገብሮ ዘለና completely ክሳራን ሃሳይን ዘጥዓና እዩ በቃ ታካይዳ በዚ ተቐፂላ ከም ሕብረተሰብና ከም ብመጠኑ እንታይ ንርኢ ሕጂ ደቅና ዳርጋ ካበይ ከም ዝተሰደዱ ኣይፈልጡን እዮም ይሲ ምስናትና መሰረት ናትና ምስቲ ዓድና ምስቲ ዝመፀናሉ ከባቢ deep connections ዓዲ ንኸይድና ምስ ሕብረተሰብና ንኸይድና I understand that I get it እንታይ ግን ዝብል ዘለኹ እቲ ኣካይዳ ናትና ቪዥን ኣብ ዓዲ ዘለዎ ሰብ ኣብ ዓደይ ከይደ ከምዚ ክገብር እየ ኣብ ባፅዕ ከይደ ሆቴል ክገብር እየ ኣብ መንደፈራ ቤት ትምህርቲ ክኸፍት እየ ኣብ ከረን ከይደ ሓደ ፋብሪካ ክኸፍት እየ ወይ ኣብ ሰነይ ገለ ክገብር እየ ዝብል ራእይ እንተዝህልወና ነይሩ ደቅና እውን ብዛዕባ ዓድና ክሓስቡ ጀመሩ ንሕና ግን ጠቕላላ ዓድና ገለ ረሲዕና በለጭለጭ ዝብል ክዳን ልዕልቶም ደቂ ዓዲ ይኽደኑ እቶም ቆልዑ ኸማ ናይርድኦም ኮንፊውዝድ እዮም ቢካዝ ስድሮኦም ንሕና ስድራቶም ዝተሓተ ኢኮኖሚክ ሌቨል ዘለና ኢና መብዛሕትኡ ሃገራት ንኽፀርፍ ኢለ ይኮንኩን ሶሪ ደንጊና ኢና መፂና ዝተሓተ ዘለና ናይ ኢኮኖሚ ድማ ንሕና ኢና ደቅና ግን ኣካዳድኖም ገለምን ብዙሕ ግዜ ልዕልቶም ዘለዉ ደቂ ደኳትርን ደቂ አንትርፕረነርስን እዮም ደቂ ቢዝነስ ዘለዎም እዮም ሕጂ እንታይ ይመስሎም they don't understand this why ንሳቶም ከምዚ ክኾኑ ክኢሎም ኣነ ንኣብነት ክዓቢ ከለኹ ካብ ሃብታማ ስድራ ይመፃኹን ደሓን ዝኾነ ኢኮኖሚ ነይርዎም ኤግዛክትሊ እቲ ላይፍ ስታይል ናተይ ካይነግረኒ ነይሩ ዘጋጊ ነበሮን ፒውርሊ እቲ ሂወትና ማዕረ ሂወትና እቲ ኢኮኖሚ ናትና ዓቕምና ስለ ዝነበረ ክጋገ ይክእል ነይረ ፈንጣሓጣሕ ክብል ኣይክእል ነይረ ሶ ሌቨል ናተይ ይነግረኒ ስለ ዝነበረ ኣኮርዲንግሊ ቅዕብኡ ብዝሰማማዕ መንገዲ ድማ ይኸይድ ነይረ ካብ ዘለኹ ሂወተይ ክቀይር ተኮይነ ፅቡቅ ጫማ ክክደን ተኮይነ ፅቡቅ ክዳን ክክደን ተኮይነ መኪና ሓሲበ ፈልጥነ ግን መኪና ዝውር ተኮይነ I have to work እዚ ዓይነት ሜንታሊቲ ንኸነስርፅ ተኮይና ግን ንሕና እቲ ንወዳደረሉ ዘለና በዚ ዘይጠቅም ክዳን ፅባሕ ንግሆ ቫልዩ ዘይብሉ ኢንፋክት ቅርብ ንእሽተይ ክውስኸልኪ ኣብ ቅዱስ መፅሓፍ እንታይ ዝብል ኣሎ መሲልኪ ኣብ ገለ ክፋል ልባም ኣቦ ይብል ንደቁ ዘይኮነስ ንደቁ ካብቲ ከተርፍ ዝኽእል እዩ ንደቂ ደቅኻ ሲ ጃኬት ክትሕልፈሎም ኣይትኽእልኒ ኢኻ
وي ارماديو كتحلفلو ما يتخلنيها وي ماكينه كتحلفلو ما يتخلنيها ندقدقها كابيتالي كتحلفلو تخل مريت جزا ابزديو ابعديو حساب بيزنس كتحلفلو تخل سلازي كل جزء نحنا نقحات كنكون كنكلا لنا ندقنا ارعيا كنكونم دما راعي كنكون راعي كنبوم كنكلا لنا عدنا ايكونوميكال شجر اللوا نعاخيا تتبزلا تقولا نعاخيا تتبزلا نفس قط رايدي كونكس دكتور دهر خوينكي ابي يرترا حكمنا سانو سدرالو ابي يرترا حكمنا سانو قلعو منسياتنا لو نعاتاتهم نخطكمون حلافنت عليكم النابلنا انت خسكيسنا يا منال بات لو مكير دوم غلي نا الدكتور تراي كايب ليلغون الكتريك كرنت دهر خوينو نا الكتريشن تخوينو ابعدنا نا الكتريكس اجمالو then they can work there بويا زلك تخوينو ابعدنا كونستراكشن بهدي كما تصعب بوتا كل تزغبرو let them بزعبانا يرترخ غبرو زخولو بزعب عدوم غبرو زخولو كونيكت خنغبرو سو كورو كابتار سوت يلو غن توددراتنا نابيغس انت زخون نيرو كامتن العلي هابتاماتن سبصغان انسبيريشن مخنا نبالكون يرا I really like this topic كلا كابتي ابوشتي يسمعني ናይ ብሓቂ እንታይ እስከ ቀጽል እጅና ባርሰር ነው እንታይ ኮይኑ ይስማዓኒ ኖርማል ትምውዳር ሕጂ ከምዚ ብጣዕሚ ክትምው ጌርካ ትገልጾ ፀኒሕካ እቶም ዘለናን ዘይብልናን ብዙሕ ግዜ እቶም ዘይብልና ኢና ዝያዳ ዘይብልና ክብል ከለኹ እቲ ኣፍልጦ ወይ ናይ ዕብየት ዝተፈላለዩ ነገራት ኣብ ኣእምሮና ዝመፀና ምሻሎ ንሱታት ስለ ዘይብልና ኢና በቲ መጋየፂ ጌርና ክንሽፍኖ ንሓስብ ዘለዎ ሰብ እኮ ንኣብነት ሃብታም ሰብ ተኮይኑ እኮ ኩሉ ናብርኡ ኣካይዱ ኩሉ ነገር ኖርማል ኣካይዳ ኖርማል ኣነባብራን ይነብር እቲ ዘይብሉ ሰብ እዩ ዝያዳ ኣብቲ ውድድር ኣብቲ ዘየድሊ ዘይጠቅም ነገር እቲ ውድድር ዘብዝሖ ኮይኑ ይስማዓኒ ኣነ ብዙሕ ነዚኣ ብፍላይ ፀቂጥና ክንሰርሓላ ብፍላይ እቶም ኣብ ከምኡ ዓይነት ወላ ኣብ ሚድያ ትሰርሕ እንድሕር ኮንካ እንድሕር ነቲ ናትካ ሕብረተሰብ ኣድቨርታይዝ ትገብረሉ እንድሕር ኮንካ ክትሓስበሉ ኣለካ ምክንያቱ ንስኻ ዓይኒ ናይቲ ሕብረተሰብ ኢኻ ትኾን ዘለካ ንስኻ ዓይኒ ናይቲ ህዝቢ ኢኻ ትኾን ዘለካ እቲ ሰብ ክስዕበካ እንከሎ እቲ ሰብ ንዓኻ ርኡ ከምኡ ክኸውን ከሎስ ኣብ ዘይተደልየ ዕዳን ኣብ ዘይተደልየ ኣክንዲ ንዕብየትን ንትምህርትን ንለውጥን ኣክንዲ ክሓስብ ኣብቲ ደጋዊ ነገር ንኸፀባብቕ ወይ ነገራት እንታይ ዝበሃል ክገብር ይደክም ስለ ዘሎ እሱ እውን እቲ ኣብ ሚድያ ዘሎ ሰብ ነዚ ክሓስበሉ ኣለዎ ኮይኑ ይስማዓኒ ንዓይ ኤክሰለንት ሚድያ ካበልኪ ምሳ ኣልግብ ኣቢልና እታ ናይ ሚድያ ክንትንክፋውን ደስ ብለኒ ሶ ኣብቲ ናይ ሚድያ እንድሕራቲና one second just one second okay 1 second all right and okay እንታይ ክብል ኢለ ኣብታ ናይ ሚድያ ክንመፅእ ከለና እስከ ኣብዚኣ ቆርኩም ዚያን ገብረ ያስ ኣብታ ናይ ሚድያ ክንዛረብ ከለና ሓደ ካብቲ ጌጋ ዝርዮ ኣነ ኣብ ሕብረተሰብና እቲ ሕብረተሰብና ብመን ክፅሎ ከም ዘለዎ እውን ኣይተረድኦን ኣሎ መን ክፀልወካ ዘሎ ካብ መን ኢኻ ክፅሎ ዘለካ ናይ ክፋል እዩ ንመን ኢኻ ክትርኢ ዘለካ ሓደ ካብቲ ኣብዚ እዋን እዚ እንደ ሃሳይ ዝርዮ ዘለኹ እቲ ሕብረተሰብ በቃ ንዝተዛረበ ተዓሚትካ ናይ ምኽታል ኣብ ቅድሚት ንዘዝወፀ ዑም ቃላት ንዘብፀ ምኽሪ ካብ መን ይውሰድ መን ክምዕድ ዘለዎ መን ክስማዕ ዘለዎ ንመን ክኽተል ዘለዎ እዚ ሕጂ ኣበይ ሃሲና ተቐደም ኣተዓባብያና ብጣዕሚ ስሩዕ ነይሩ ህዝብና ሕብረተሰብና እንታይ ዝገብር ዓብይ ዝዛረብ ለባሚ ዝዛረብ ካልእ ሰጥ ኢሉ ይከታተልን ይሰምዕን ዓብ ከዓ ብስለ ዘሎ ብሱል ዘረባ ይዛረብ ኦኬ ነቶም ናሽ ዕድል ሂቡን እዮም ነይሮም ጌጋ ነይሩ ብዓብዩ ግን ንዝዛረብ ብዕድመ ዝዓበየ ጥራይ ዝኾነ ለባም ዝተባህለ ይስማዕ ነይሩ መምህር ይስማዕ ነይሩ ምሁር ይስማዕ ነይሩ ኦኬ ምሁራት ኩሉ ግዜ ፈላጣት እዮም ወይ ኩሉ ይፈልጡ ንብል የለና ባት ሓደ ሰብ ንምሁራት ወይ ንክኢላታት ክሰምዕ እንተጀሚሩ ኢንዳይሬክትሊ እንታይ እዩ ዝገብር ዘሎ ነቲ ንእሽተይ ወለዶ ስማዕ እንተደሊኻ ተማሃር ኢኻ ትብሎ ዘለኻ ክብረት ተደሊኻ ተማሃር ኢኻ ትብሎ ዘለኻ ክትምህር ተደሊኻ ኣንብብ ተማሃር ፍለጥ ቅድም ሽዑ ሰብ ክሰምዓካ እዩ በንጻሩ እዚ ሕጂ ንሪኦ ዘለና ኣካይዳ ኣብ ክትስማዕ እንተደሊኻ ኣብ ሶሻል ሚድያ ከይድካ ተዛረብ እዩ ቀዳማይ ወፂኻ ኣብ ኢንስታግራም ኣብ ቲክቶክ ኣብ ፌስቡክ ኣብ ዩቱብ እንተተዛሪብካ ንዓኻ ሰብ ክሰምዓካ ሕጂ ነቲ ቆልዓ that's why ናይ ሕጂ ጀነሬሽን ናትና ጥራይ ይብል ኣለኹ ወላ ፃዓዱ ሎሚ ኣብ ኢንጂነር ክኾኑ ኢንፍሉንሰር ክኾኑ እዮም ዝሓስቡ
It's really one of the biggest problems in social media ፀገም ኮይኑ ዘሎ because simply ገለገለ ሳዕሰይትን ገለገለን ስለ ዝገበርካ you become very famous ደቂ ሰባት ከዓ ብተፈጥሮና ዝብል ዘለኹም ብተፈጥሮና ሰብ ክሰምዓና ሰብ ክኽተለና ሰብ ከኽብረና ካብ ውሽጥና ሳይኮሎጂካሊ ከምኡ ድሌት ኣለና ንሱ የብለይን ዝብል ኖርማል ሰብ ኣይኮነን መብዛሕትኡ ሰብ ብሰብ ክብሪ ክህልዎ ድሌት ኣለዎ ከም ፅሉል ክረአ ዝደሊ ሰብ የለን alright so እቲ ሶሻል ሚድያ ሕጂ ቀደም ነዚ ክብሪ ንኽትረኽቦ ክትደኽመሉ ኣለካ ክትመሃረሉ ኣለካ ክትፅዕረሉ ኣለካ ግዜን ጉልበትን ኢንቨስት ክትገብረሉ ነርካ ከምኡ እዩ ነይሩ ሶሻል ሚድያ ግን እንታይ ይገብረሉ ነዚ በቋራጭ ክትበፅሖ ትኽእል ኢኻ now the problem is እሱ ምብፅሑ ይኮነን ትፀገም እቶም ንዑ ዝኽተሉ ዘለዉ ካብኡ እንታይ ክመሃሩ ይኽእሉ እዩ ኣብዚ ሕጂ ባይ ኖ ሚንስ ጆርጆ ይፈላጥ ጆርጆ ስመ ክብል ኢለ ኣይኮንኩን ኣብ ጆርጆ 10 ግዜ ዝነፍዑን ብቁዓት ዜጋታት ኣለውና ንዓታቶም ግን ኣይንሰምዖም ኢና ብጣዕሚ ኦኬ ንዓታቶም ኣይንሰምዐን ኢና that's why ንዓታቶም ስለ ዘይንሰምዕ ኣርኣያ ፅቡቕ ኣርኣያ ኣብ ሕብረተሰብና ኣይንረክብን ዘለና ከመይ ዝበለ ኢንተርቪው ትምህርቲ ዘረባ ኣብ ዩቱብ ኣሎ ሰብ እዩ ዝርዮ በንፃሩ ወሬ ዕግርግር ባእሲ ጭቕጭቕ ፀርፊ ኣሽሓት 200,000 300,000 ቪውስ ትሪ ኣብ ካልእ ከምኡ ሰብ እንታይ እዩ እዚ ሕጂ ዝገብረና ዘሎ እቲ ሰብ ነዚ ኣንጎልና ኩሉ ግዜ እቲ ንምግቦ ንዑ እዩ ዝኸውን ቀፃሊ ናይ ባእስን ናይ ዕግርግርን ትምግቦ እንተለኻ ርእስኻ ኣውቶማቲካሊ ብዛዕባ እዩ ክሓስብ እሲ ልክዕ ከምዚ መግቢ ሕማቕ መግቢ እንተበልየካ ፅቡቕ ኣካላት ክህልወካ ከምዚ ናተይ ክህልወካ ዘይክእል I'm joking ሕማቕ መግቢ እንተበሊዕካ ፅቡቕ ኣካላት ክህልወካ ኣይክእልኒ እዚኣ ንፈልጣ ኢና ሕማቕ ዘረባን ሕማቕ ትሕዝቶን ናብ ርእስኻ እናእተኻ ፅቡቕ ርእሲ ክህልወካ ምፅባይ ኣብዚ እዩ ዘሎ እቲ ፀገም ናትና ናይ ባሓቂ if you are listening every day ባእሲ ሕሜታ ወሬ ጭቕጭቕ ሽግር ትሰምዕ እንተለኻ you're feeding your mind with toxicity ንርእስኻ መርዚ ትእትወሉ ኣለኻ መዓልታዊ መርዚ ትእትወሉ ኣለኻ ኢማጅን ንኣብነት ኣነ ንስኽን ተንባስ ነርና ኣብዚ ሸው ቃላት ክድርብየለይ ቃላት ክድርብየልከ ክንደራበይና ክንባስ ኢና ዕግርግር ክንገብር ኢና እቶም ኮሜንት ዘለዉካ ገሊኦም ክፅሕፍ እዮም ምስከትካ ምሸት ኣይትድቅስኒ ኢኻ you will think about that ስለምንታይ ከምኡ ኢሉኒ ከምዚ ክብለ ነርኒ ከምዚ ክብለ ነርኒ ፅባሕ ንጎ ክትንሲ ኢኻ ኣብታ ቪድዮ ክትከይድ ኢኻ ኮሜንት ክትርኢ ኢኻ ኣንታ ከምዚ ኣንተ ከምዚ ኣንተ ከምዚ ኣንተ ከምዚ the whole day ብዛዕባ እቲ ኮሜንት ኣናሊሲስ ወረጋ ኣብ ገሊኡ ክትምልስ ክትጅምር ኢኻ ኣነ እኮ ከምዚ ማለት ኣይኮንኩ ንስኻ ከመም ኮንካ ኢኻ ኢማጅን ትመላለስ ትውዕል ኤነርጂ ክንደይ ኤነርጂ ጠፊሎ በንፃሩ ሂወትካ ንኽትቅይር ከም ዝግበር እዚ ዝግበር ነዚ ፍለጥ ናብ ዝግበር ነዚ ኣንብብ ነዚ ግደፍ ሰሚዕካ እንተደቂስካ ወይ እናሓሰብካ ክትሓድር ኢኻ ንግሆ ምስ ተንሳእካ እንተነፊዕካ ነቲ ዝተባሃልካዮ ክትገብሮ ክትጅምር ኢኻ እንተ ሓሚቕካ ግን ሓንጎልካ ፍሬሽ ኮይኑ ክትንሲ እዩ this is what we're talking about ንሓንጎልና ዝጠቕመና ትሕዝቶ ብጣዕሚ ኢንቴንሽናል ክንከውን ኣለና ኢንቴንሽናል ማለት ኩሉ ንገብሮሲ ብዕላማ ክኸውን ኣሎ እንታይ ይብሉ ጎቦ ክትድሂብ ከለኻ ሃንደበት ጎቦ ዝድሂብ ሰብ የለን ከተማ ጎቦ እንድሕር ኮይኑ ሰብ ሃንደበት ከተማ ይምኸደን ምክንያቱ ዓቐበት ሃንደበት ሰብ ኣይከዶን እዩ ቁልቁለት ሃንደበት ክትከዶ ትኽእል ኢኻ ከይተረዳእካ ዓቐበት ከይተረዳእካ ይትከዶን ኢኻ ብልክ ከም ዝርዳእካ ዕላማ ናትካ ንፁር ተኮይኑ እንታይ ትደሊ ከም ዘለካ እንተፈሊጥካ ኢኻ ዓቐበት ትድሂብ ንኣብነት ኣነ ንስኽንቲ ሳልሳይ ፍሎር ኢና ንድሂብ ካብ ታሕቲ ፀኒዕካ ንብረት ረሲዕካሲ ኖርማል ንብረት ተኮይና ትድሂብ ዲኻ ትማላ ናና ትትረፈኒ ኣብኡ ትፅናሕ ድሓንዲ ወሰንን ኤግዛክትሊ ዓቐበት ተኮይኑ ኣድላይ እንተኮይኑ ጥራይ ኢኻ ትድሂብ just for no reason for fun ኢልካ ትድሂብኒ ኢኻ ምሁራት ክኸውን ከለኹም ኣይኮነን እንታይ ማለት እዩ ሂወትና ኩሉ ግዜ ከም ዓቐበት ጌርና ንራእዮ ዘድልየና ኣነ ነዚ ክሰምዖ እንድሕር ኮይነ ነዚ ናይ ቲትን ናይ ጆርጆን ገለ ነገር ክኸስበሉ ኣለኒ ንእሽተይ ነገር እውን እንተኾነ ክረኽበሉ ክኽእል ኣለኒ ብርግፅ ኣንቲ ዘይጠቕመኒ እንድሕር ኮይኑ በንፃሩ ድማ ኣብ ሕርቃን ኣብ ብስጭት ኣብ ተስፋ ምቑራፅ ኣብ ባእሲ ኣብ ፅልኢ ዝእትወኒ እንተኮይኑ ኣይከስብን እየ ዘለኹ ከም ሰብ ማለት እዩ ትኸስር ኢኻ ዘለኻ ትኸስር ኢኻ ዘለኻ ኣብዚኣ ኻ ውስኽ ከብለላ እቲ ንዓኻ ዝነግረካ ዘሎ ንስኻ ተሓጎስ ኣይትተሓጎስ ይኸስብ እዩ ዘሎ this is very important
he's working يسرح ስለ ዘሎ ንሱ ኣብ ሶሻል ሚድያ ነቲ ሓበሬታ ዝበካ ዘሎ ንስኻ ተበሳጮ ንስኻ ተሓጎስ ንስኻ ስሓቅ ነታ ቪድዮ ክሳብ ዝረኣኻያ he will be happy ሕቲቲ ሕቶታት ኣለዋ እስከ መልሲ የለን ይብላ ኣሎ ድሓን ረሲዕናዮም ሓቆም እዮም we need to check ሕቶታት እስከ ረኣይ ኣገደስቲ ረሲዕናዮም ኣለና መስለኒ ሕቶ እኳ ይፀንሐን ከምዚ ርእይቶ እዩ ነይሩ لكن ሓትቲ ትብላላ ሕቶታት ናትኩም ኣብቲ ቻት ባፅሓፉልና ፕሊዝ ኣቲ ሪና ካብኡ ከነብል ኢና ኣብዚኣ ምሳኻ ዩኒቨርሲቲ ተምሃሩ ብዙሓት wait a second እቲ ምሳኻ ዝተምሃረ ይመስለኒ yes ሕልምና ተይውንኩም ቀሊል ኣይኮነን ምሕረት ክትገብሮ ትደሊ እንዲኻ ግን ናይ ናብራ ናይ ሎሚ ሰብ ኩሉ ኣሲሩ እዩ ዘሎ ብናብራ በትን ስለዚ ኩሉ ሰብ ኣይኮነን ግዜ ዘለዎ ነቲ ዘለዎ ከካፍል ግን ድሕሪ ነዊሕ እዋን ከምዚኣ ሕጂ ጌርናያ ዘለና ሓንቲ ግዜ ኣብ ሶምን ድዩ ዋላ ክልተ ሶምን ኣይደኖ ብዓቕምና ነቶም ሰባት ክሕግዙ ዝኽእሉ ከነምፅእ ክንፍትን ኢና ስለዚ መልሲ የለን ይብላ ኣሎ ሕቶ ኣበይ ሓቲቱ ነይሩ እዚ reading is important where is your ሕቶ ምሕታት ይፍቀድ እዩ yes ሕቶ ምሕታት ይፍቀድ እዩ so basically the topic ንስኽቲት እናወስኽላ ርእሲ ብዛዕባ ንመን ንሰምዕ ንመን ንርኢ ትብል ክትውስኽላ እንተ ደሊኻ ንሳሲ ብጣዕሚ ኣነ እንታይ ክዝክር ፀኒሐ መስለካ ብፍላይ ንግሆ ቴሌፎን ምቕባል ማለት እዩ ሰባት ገለ ካብቲ ንዓይ ዘጋጥመኒ ማለት እዩ ቴሌፎን ሕጂ ዝኾነ ዓይነት ሰብ ቴሌፎን ንጎ ክድውለልካ ክእል እዩ ንጎሲ እታ እንኮ ክሳብ ብፍላይ ክሳብ ፋዱስ ዘላሲ እታ ኣገዳሲት ሰዓታት ኢና ክንብላ ንኽእል ካብ ንጎ ካብ ሰዓት 6 ካብ ፋዱስ ዘላ ማለት ካብ ፋዱስ ዘላ ሕጂ ኣብዚ መንጎ እዚ እንታይ ዓይነት ቴሌፎን ትለዋወጥ ምስ ሰብ ወይ እንታይ ዓይነት ዝርርብ ትገብር ምስ ሰባት ኣዝዩ ኣገዳሲ እዩ ኣነ እንታይ ጋጢምና ሓደ ግዜ ቅድሚ 3 ዓመት ገለ 3 ዓመት 4 ዓመት ኸውን 4 ዓመት ገይሩ ኸውን ሜቢ ንጎ ቴሌፎን ሲ ንጎ ከምኡስ ቴሌፎን ተደዊልኒ ይፈጥን ነይሩ ንጎ እዩ ነይሩ ሕጂ ነታ ቴሌፎን ምስ ተቐቢለያ ተቐቢለ ምስ ሰብ ዝርርብ ገለ ምስ ገበርኩ ብጣዕሚ እንታይ ድበሃል ኮይነ መዓልተይሲ ብምልኣ ተባላሻዊ ዒላ እንታይ ክብለካ ስለ ዘለኸ እንታይ ትብል ፀኒሕ ካብቲ ሰባት ዝፃረፉ መዓልትኻ ትባላሾ ኣእምሮኻ ተባላሹ ከምቲ ልክዕ መግቢ በሊዕካ ንኣካላትካ ተባላሽዎ ደለኻ ካብ ደገ ዝመፀካ ናይ ሰባት ዘረባታት ዘድልን ዘየድልን ፀርፍን ገለ እንዳበልካ ንስኻ እውን ናብኡ ክትምልስ ትንትን ክትብል ከለኻ ወላ እቲ ቴሌፎን ንኣብነት ንግሆ ብፍላይ ንጎ እንድሕር ኪኢልና ብጀክ ኣገዳሲ እንተዘይኮይኑ እንተዘይተቐበልና እቲ ዝበለፀ ኣነ ከምናተይ ድሕሪኡ ሚሒለ በቃ ድሕሪ ሕጂ ቴሌፎነይ ኣይሕድራን እየ ምሳይ ከምኡ ድማ ስጋብ ሰዓት 10 ቴሌፎነይ ኣይትንክፋን እየ ወይ ከዓ ዝኾነ ነገር ክሰርሓሉ ዘለኒ ነገራት እንተዘይኮይኑ ኣይትንክፎን እየ ምክንያቱ ንምንታይ ከልካኒ ቴሌፎን ብዝተፈላለየ ነገራት ሰባት ክድውሉልካ ክእሉ እዮም ንሳውን ከም ልክዕ ምስኣት ስለትኸይድ እየ ነዚኣ ኣምፅያ ሰባት ክድውሉልካ ክእሉ እዮም ግን እንታይ ይዛረቡኻ ንምንታይ ደልዮምኻ ከምኡ ይገብሩ ኣለዉ ኣይትፈልጦን ኢኻ ንስኻ ምክንያቱ እቲ ድሕር ዝርርብ ዝመፅእ ነገራት ብዙሕ ግዜ ኣብ ዘይድሊ ነገራት ምክንያቱ ብፍላይ ሓሪቑ ድዩ ወይ ዝኾነ ነገር ደው ኢሉልካ መዓልትኻ ትባላሽ ኣነ ቅድሚ 4 ዓመት ከምኡ ኮይነ ነይረ ብጣዕሚ ክሳብ ሕጂ ኩሉ ግዜ ዝዝክራ ነታ መዓልቲ ምክንያቱ ንኸይደግማሲ ኣዝየ እንታይ ዝጥንቀቕ ሕጂ እዚኣ እውን ልክዕ ምስኣ ትመሳሰል ዝኾነት እየ ነጥቢ ኣቴቲና ቴንክ ዩ ሕቶ ናይ ቢግ ጉድ ላይፍ ትብል ዘላ ኣብ ስደት ኣየናይ ኣገባብ ናይ ሂወት እዩ ጠቂምኒ ትብል ካብ ተመክሮኻ የቐኒየለይ ትብል okay very important ስደት ነዊሕ ዓመታት እንዲ ኮይኑ ናይ ነዊሕ ዓመታት ተመክሮ እዩ ግን ያ ኣነ እንታይ ምበልኩ ኣብ ስደት ኩሉ እቲ ጉዕዞ ናይ ሂወት ንዓይ እንተርየ ማለት እዩ ትሕማቑ ትፅቡቑ ትጌጉ ትቁንዑ እዛ ሕጂ ዘለኹዋ እያ ኣብፅሕኒ ስለዚ ኩሉ እቲ ዘለኻዮ ሂወት ውፅኢት ናይቲ ሕጂ ዘለኻዮ ሲ ካብቲ ፅቡቕን ካብቲ ሕማቕን እንዲ ዝመፅእ ንዓይ ዝያዳ ዝጠቐመኒ ዝበልኳ ግን ትምህርቲ ክብል ክእል እየ ኣነ really ትምህርቲ is very important ኢንፋክት ኣብ ስደት ጥራይ ኣይኮነን እውን ኢቨን ኣብ ዓዲ ከለኹ እቲ ኣብ ኤርትራ እቲ ናይ ዩኒቨርሲቲ ዕድል ዝረኸብክዎ ትምህርቲ መንገዲ ምዃኑ ምሂሩኒ ማለት እዩ ብትምህርቲ ሂወት ዕረ ከም ዝኽእል
هيوتك بتمرتي كتستخاخلو خم تخيل أب تمرتي أتوكير كان عرقيتك صبغنا هيوتك قاتم كم زخيل كم مجمريا بريهو لي مالتيو. So this was very important. إذا جنت هاي قبرك مسيلوكا ولا جابتك ناون مور بوشكن قبر زلنا أبزع الجوان بزع جزية نايك أراج من قد علو بقليلو عن تبون زاربني بقليلو أبي إنفلونسر كنت خليها 5 كنت خليها 5 كنت خليها نبلا منا أبزع عدانا زلوا هو سويسرلاند بروفيشنال تالنت نايك عسقرن تلو واحد غلعة أمو تنعبيت كلاباتي هاد نون تلوها بجدي موياق قبر على كايم زبلوه بجدي سلامنتاي بلان بي زي بالكاخت نبرايت خلني خازب الأرادة دالو بلان اي نايك عسقري كنت صوتنا من تالنت اللي كابونا خد كأدر خانتا تسير what are you gonna do you must have a plan B سلازي بتا قبابون جيرن plan B تمرت كل جزء انتهي زغنكا plan B زغنكا plan A نعطيها بيرترا كنسرع نبل نيرنا هاي سلتن أنت تمرتجن أبقال عدو خيتكا plan B غنكا السودان زنبر كل جزء تحري حتى الجزء ممر كوينا نخسر عدل رقيبا نيرش لازي تبير ترازر خب كعدل أب السودان درو كتاغمان نجميرو أوروبا مسمساخون تقييم النيو كالو تي أجدا سنة نعيك عنده تقييم النزبلو كل جزء ناينو وحت أمتا سلازلنيو حجو قينا نحجز تقمان ترى يقبرني يعني حجو قينا ترى عمش عمت تقمان زخيل يزقب whatever I do long term value كل وقت خلاله نحجز تقماني وين حجو قانوني يلا ترى جنزبي قلبتي نبرتي هاي فيني أبزع جزء so long term mindset هلا كان نوح جاي من نسخات تعاوتنا ينوح هي قارة جاي كنا نوح 4 عامات كتمهار كلها عمش عامات كتمهار كلها لون جيميز بهالزي مجمري أطويل كسرح سريكا جنزوك قبرت خلق هاكو that's possible but ده عمش عامات هي وكا كل جزيد تمسا ساليو مجمري تهوي كاب سرح سرجا تاخد ده عمش عامات تتعاسيها ده 10 عامات مليس كاخد تتعاسيها ده 10 عمش عامات تعاسها برتعيو it continues so نيستين تلقى أنا ذا فيديو نزلنا سناب سمعون تلقى ناشو تلقهم I can بخمي كم زنا قراي فلتني تمرتي important يو تمرت قنتاي مالتيو أب أمريكا لقى بكندا لقى أشحات جنزبي زد ليك هتمهار أب أوروبا لقى تعدل يا بالكان I get it أب سويس يونيفرسيتي نقد ركب وعسبي عدل ركب عدل نيات كونان لك really genius ليك كونان هناس عدل ديرنا نرخينا شو تاني مالتي اتقدم كل تمرتها بيونيفرسيتات نير لو مجن أب يونيفرسيتي كنا مهار كلنا سمهرنا يو نفسه كاف بروفيسور تايز قبرنير كاب يوتيوب يزري But really عند topic تتجميرا we just go to YouTube على فيديو نري so the best university بزوان زي إلى ماسكو كميلينيرو لو مي كمهار زي مهار زولو سب تمرت سلسة أنا زي كونسي كمهار سلا زي دليو مس نفسنا حقا نياتات كنا لنا تمرت سينا زي كونس كمهار أيدلني أوكي كمهار أيدلني أيبلني سب تكبر كان كم يبلي أفكار هاي بالخلي تكبر كان كميو بخميك تفلتو زي جزية خابي تدفو إسرائيل 4 ساعات سرع سريع لن وي مبزع تسب شو من تشعت 10 ساعات كسرع خلي أنت ساعاتنا ما عالتنا تمرت تقون يا باللين زبل سبقن زجان راي مخنياتو باراك أوباما بايوغرافنا تام بيبنيره بريزيدنتنا أمريكا خلون النباب جزينيرو I'm telling you يعني بقصة الزخبة السرحنا عالم بريزيدنتنا أمريكا in fact كبريزيدنتنا أمريكا نا إيلون ماسك سرح يعبي نا 4 نا 3 عبيت كامباني تا سي او سلزغونه تسلا سبيس اكس هالو نيورال لينكس بهالو هذا ناي تانل كامباني لو ناي زون كلهم سي او خلو ستيل ريدز بوكس هجون تويتر دي ولا مش حاجه اي سلطه نمبر ناي تويتر وين نيروجي كانسل كوين لوتي بيرتشيز اي سلطه بزغونه جن if these people نخنببون نخمهارون عدل تلوهم by the way إيلون ماسك نسبيس اكس كفتر كله بزعبا سبيس يقوم بزعبا ناي فيزيكس تمهراي نبرا نسو انجينير تراينيرو مزحفت بمنبات تراي بزعبا سبيس كفلت كيلو so كوميز but of course كلنا كميلا ماسك يكونا but تاو تمهيرنا أبتناتنا زبن أبزياد زبن زيا نشتي نجر نعنا زخوننا من قدم فلتة كن حزقن نخلينا نويس حتى غير اللغنيكس حتى مثلنا تيتنا من الباب حتى بس كلام بخين حنت حتى أنا حابز بزعبة حدارك تحت أنا
أب حدار لو ممكن أيها حدار لا تنادي بتحته أب قال أي تروح نجبره هو أوكي تاني رتاني حدار وانت كيف كنا بلا مزعبة طما جزية بقبل متكام أقداسيو yes correct بزعبة سلام نعاقوم كبور ممنا أوكي هذا رزيو كبيت بدل أنت تفتيمو شلل مبالدو يبلج ويس مرحا واو عبد الخالد تيتسغ جمري what do you think مالت أب حدا I don't know كم زي نابنت قال كده أنك تأثر كلا خاسي كل نجار تخيل كان كيد يو حنكيسا عويرو تأميما كل نجار مالتيو تي نعاها قال كده عند أسرك مالتيو عند حركم مغير كات تحضر مسيرة كلا خا مالتيو حجي بزح جزء even بس ولا نابنتي حنت كبر أبنت كم ساعة نابنت تودس زمينو بلمو مسكال سب دقيسو فليتكا قال ማለት እዩ እንድሕር ናይ ብሓቂ ክኢልካዮ እንድሕር ናይ ብሓቂ ክኢልካዮ ካብ ልቡ ይቕሬታ ኢሉ ድሕሪኡ ንኸይምለሶ ሕድገት ክትገብረሉ ትኽእል ኢኻ ኣብ ገለ ቃል ናይ ጎይታ ኣላስ እንታይ ትብል እንተኽኢልኩም ከማይ ኩኑ ሓዳጋት ኩኑ እዩ ድብል ሕጂ እንተኽኢልና ሓዳጋት ክንከውን ምክንያቱ ኣብ ብሓንሳብ ክትነብር ምስ ጀመርካ ናይ ግድን እዩ ሓደ ክብድል ሓደ ክጋገ ሓደ ከዓ እንታይ ድበሃል ክኸውን ማለት እዩ ሕጂ كمزي انتاي نحنا نتصبى مسلك بزح جيزة مالتي تجيجا ولا أباي زنبر جيجا تذكرين كله بدق تتصلوا بزح جيزة ندخستو خمسين ندخستو كوب نايب حق وش ما يتفلطم نهاب دقي هتفلطم نسخاجن وسيخة سلة تزارب دلخات ناي وش تخاخ فلتك خالي ويتزلق يا فلتك خالي تزي أب وش أب حدار سنة جدني بأس كله يو زي مرد كله يو ولا زخنا نجر أغلب بالكان سخان دار الدأ كان كل خاص خب خال نجر كردو خلي زخاب بهر ناي سباتيو سلازي كل جزء زخبة ده يخبر ترى دادي كا هين مين يلكا قداي كا فتح كا هيوت كتمسرت هيوت كتقصلي تزبلت أخويني سمعنا نعي كساب أبتي زيد اللي نجرات كساب زي بس حمالتي سلازي كلاتنا ببزلنا ودنا نقولنا حداقات كنكون لعلو كله كنسمع معك أمشالو كنسمعه كنسمعه تردو كردانا كلتيو معره كنقبرص تزبلت كوينو سمعنا عيوان You're right. I think تزعبي نجاري الكيري عبد الخالد تا حتى غرب بدبدب سلازخانات كبيت كنبل عين الله كبيت زبال انتايو so very important تاي كبيت بحال كله كبيت بدل نعبنا الزموت كخوني خيليو المات كخوني خيليو I don't know whatever it is yeah ناي بحق تفوت وسب ندهر خوينو تاب هيوت مساخازو لكن نحدا حدقات قداسيو بحنت جيجا ناي ملو زبن قعزو هانسل كخون جيجايو yeah ኣብ ቀደም ግን ኣብ ፈተናይቱ እትወና ኢና ንብል ኣብ ክርስትና ኣብ ፈተናይቱ እትወና ኢኻ ትብል እንተጋጢሙ ግን ብዝተኻለ መጠን ኮንቨርሴሽን ብክፉት ልቢ ይህምሂን የድልዮ ግን ብዕፁ ስለ ዝኾነ ዝሙት ማለት እየ ይብላ ኣሎ ዝሙት እንድሕር ኮይኑ it's very important ኣብዚ ክንርዳእና ዘለዎ ዝሙት ብክልተ መንገዲ ሕፅር ኣቢልና ንሪኦ ዝሙት ኣብ ወድን ኣብ ጓልን ማዕረ ይኮነን ምክንያቱ ካብ ጀነሬሽንስ ካብ ጥንቲ ክንሪኦ ከለና ዝሙት ጓል እንተዘሚያ ትወዲ እቶም ቆልዑ ዝውለዱ ካብኡ ድዮም እቶም ተወሊዶም ዘለዎም ብሕጂ ዝውለዱን ጥርጥር እዩ ዝፈጥር ስዋይ it's very important እቲ ዝሙት ብደቂ ኣንስትዮ ክግበር ከሎ ኣወዳት ሕሉፋት ስለ ዝኾኑ ይኮኑን ጓል እንተዘሚያ ሓፍኮፍ ዝብሉ ወይ ገለመለ ወድመን ምዃኑ ቆልዓ ኩሉ ናይ ኣድዩ ይፈልጥ እዩ ብንጹር ኣቦ ግን እንድሕር እቲ ዝሙት ተጋጥም ተጀሚሩ እቶም ቀደም ዝተወለዱን ዲኤንኤ ክትገብር ትኽእል ኢኻ እንዲኻ ክትብለን ትኽእል ግን ዲኤንኤ ሕጂ ዝመፀ እዩ ባዮሎጂካል ኣብቲ ሓንጎልና ዘሎ ዋየሪንግ ግን ካብ ዘመናት ዝመፀ እዩ ካብ ዘመናት ስለዚ ቆልዓ ኣቦ ክፈልጥ ስለ ዘለዎ ዝሙት ናይ ጓል ኣንስተይቲ ጥንቃቐ የድልየ እዩ ሓደራት ኣብ ሓዳር ዘሎ ማለት እዩ ቢካዝ زي متأممان نحوار كغصب سلازخيل ودك زملو يبلي لهم
دوك زمية بلون دارتلو تتخيلك كلتيها هي وتتخبابيرك كيدن بحفشا جن تي دكنسيو زيادة تنكخالو أنا بحضر كلو مخنياتو كم زبلو زلخو سلواب تي أبو دك أيدي ما يدك أين قبل كشغرك نبري بلون يا ولا أنتي عنتوي ناي ستيفار بي متحفين بمنيرسي تيا act like a man think like lady تبل no think like a man act like lady تبل متحفين بمنيرس أنتي بنيرو أب سالساي معرف تيجي مثلا نسي ሓደ ሰብሲ ክዝሙን ከሎ ወይ ናብ ከምኡ ክኸይድ ከሎ ስለምንታይ ዝበዝሕ ግዜ ሕጂ ምናልባት ኣብ ደቂ ተባዕትዮ ሰበይቲ እንድሕር ኣላቶሲ ካብ ሰበይቲ ክረኽቦ ዘይከኣለ ነገራት ንደገ ክንወፅእ ሲ ኣይትገድድና እዚ ዓይነቱ ገይሩ ነቲ ቃላት የብሎ ነይሩ ሕጂ ስለምንታይ እዩ ኣብቲ ከምኡ ዓይነት ቦታ በፂሑ ንምንታይ በፂሑ ተዓሚፁ ክኸውን ይኽእል ወይ ዝኾነ ነገር ምሻሎ ዝተፈላለየ ነገር ክኸውን ይኽእል እንታይ እዩ ከዓ ንሱ ክትርድኦ ኣለካ ነቲ ሰብ ማለት እዩ አንተይ ተንኪፋ ነይረ እንታይ እዩ ኣብ ከምኡ ኣብፅሒዎ ኢልካሲ ነንሕድካ ክትዘራረብ ክትረዳዳእ ፅቡቅ እዩ ተናኺፍና ያለና I think ተናኺፍና ያለና መስለኒ ሕቶታትና ጠማምት ረዘነ ኣምነሶም እዩ ሓቲቱ ነይሩ እንታይ ትብል ኣነ እውን ሓንቲ ትብል ኣለ ናይ ምሕረት በራኺ ክንሪአይና ሰላም ንኣኹም ክቡሮም ፍርናት ኣብ ስደት እንታይ ዓይነት ሞያ ወይ ትምህርቲ እንተወሰድና እዩ እቲ ዝሓሸ ትብሎ ቴንክዩ ያ ቴንክዩ ረዘነ ከምዚ ዓይነት ሕቶታት ኣገደስቲ እዮም ብዛዕባ ኔክስት ጀነሬሽን ስለንዛረብ ዘለና ቀዳማይ ኩሉ ዓይነት ሞያ ፅቡቅ እዩ let's start from the baseline ኩሉ ሞያ ፅቡቅ እዩ እዚ ካብዚ ይበልፅ ኣይትብልኒ ካብ ሂወት ስደተኛታት ስለ ዝኾንና ግን ኩሉ ግዜ ሂወትና ቤን ዝያዳ ንዕወት ኢና ንሓስብ which is okay of course ንክንዕወት ኢና ተፈጢርና ክንዕወትካ ክንፅዕር ፅቡቅ እዩ so እንታይ ክብል ደልየ መጀመርያ እዘን ነጥብታት ሕጂ ዝብለን ኣስተውዒልኩም ክትሕዝዎ እንቶም ኣብ ሞያ ምድላይን ወላ ንደቅና እውን ምክሪ ክንህብ ከለና ከም መወከሲ ክንጥቀመላ ቪድዮ ንገብር ሓያለ ቪድዮታት ገይረ ኣለኹ ምናልባት ክትሪእዎን ክትክእሉ ኣለኩም ተገይርና እውን ፅቡቅ እዩ መጀመርያ እንታይ ክትገብሩ ኣለኩም ሞያ ቅድሚ ምውሳድካ እቲ ንስኻ ክትወስደሉ ትደሊ ዘለካ ዓውዲ ከመይ ይመስል ሎሚ ከመይ ኣሎ ንፅባሕካ ከመይ ክኸውን እዩ for example ኣብነት ትበኩም ቀሊል ብዝበለ ማለት እዩ ሪቴይል ንውሰድ ሪቴይል ማለት ድኳን ምስራሕ ማለት እዩ ኣብ ድኳን ከምዚ ሊድል ድዩ ኣልዲ ድዩ ኩብ ድዩ ሚግሮስ ኣብ ካልእ ዓድኻ ካራፉር ኣብ ፍራንስ ክኸውን ይኽእል ካልኦት ማለት እዩ ሱፐርማርኬታት ዓይነት ዝሰርሕ ማለት እዩ እዚኦም ዓውዲ እዚኣቶም ብዙሕ ሰባባቶም እዩ ዝሰርሕ እዚ ዓውዲ እዚ ከመይ ክኸውን እዩ ንመፅኢ እንድሕር ኢልና እንታይ ይረኣየኩም ኣሎ so retail industry እንታይ ክኸውን ኣሎ ኣብ ስዊስ ተሪናዮ ብዙሓት ደኳኩ እናተዓፁ ይኸዱ ኣለዉ እንታይ ማለት እዩ ብኦንላይን ሰብ እናገዘ ይኸይድ ኣሎ ዋላቶም ሱፐርማርኬታት ከዓ ሰልፍ ቼክ ኣውት ዝበሃል ማሽናት የውርዱ ኣለዉ ሮቦታት ይገብሩ ኣለዉ ስለዚ እዚ ዓውዲ እዚ ንሪኦ ኣለና እናፀበበ ይኸይድ ከም ዘሎ ስለዚ ናብኡ ገፅካ ትኸይድ ተለኻ ወዲ 18 ዓመት ተለኻ ናይ 30 ዓመት ናይ 40 ዓመት ካሪየር ናትካ ብኡ ትሓስብ ተለኻ ጌጋ እዩ ክትንቀቕ ኣለካ ሶ ከምዚ ካልእ ምናልባት ንኣነ ዝፈትዎ ቲፒካል ንሕና ክንገብሮ ንኽእል ኤሌክትሪክሲቲ ካብ ጥንቲ ካብ ሎሚ ክሳብ ፅባሕ እውን ኣሎ ገዛውቲ ኩሉ ግዜ ኤሌክትሪክ ከድልዮም እዩ ምስ ቴክኖሎጂ እናማዕበለ እዩ ዝኸይድ ግን ዘሎ ሞያ እዩ እዚ ክህሉ እዩ ክተብሎ ትኽእል እንደ ዓበይቲ ብዙሕ ዲስካስ ክትገብረሉ ትኽእል ኢኻ ግን ሄልት ኬር ናይ ጥዕና ነገር ውሕስነት ኣለዎ ብዙሕ ግዜ ምክንያቱ ወላ እኳ ጥዕና ብላብላ ንብል ነርና ኮሮና ምስ መፀ ሪናያ ኩላ ሰብ ገዛ ተሓፅያ ነይራ ስለዚ ምስ ጥዕና ዝተሓሓዙ ሞያታት ብመፃኢ ዘለዎ ኮይኑ ይስምዓና ኣብ ዝመፅእ ዓመታት እውን ኣይ ቲንክ እቲ ሕማማት እናጎደለ ዝኸይድ ኣይመስለንን ብካልእ ዘራርባ ንኩሉ መልሲ ክበኩም ኣይክእልኒ አንድ ኣገዳስነት ዘለዎ ኣብዚ ግዜ እዚ ግን እንታይ እንተኢልና ቴክኖሎጂ ሞያ ናትካ ምስ ቴክኖሎጂ ኮኔክትድ ክኸውን ክኽእል ኣለዎ ዓለምና ናበይ ትኸይድ ኣላ ትሪኣ ኣለኻ ዓለምና ናብዚ እናኸደት ኣንፃራ ክትከይድ ኣይትፈትን ወይ ክንከይድ ኣይንፈትን ኦኬ ንቴክኖሎጂ ኣንፃሩ ዝኸይድ ተሓምሽሹ እዩ ዝተርፍ ኩሉ ግዜ ከንተል ቴክኖሎጂ ምስ ክትከይድ ኣለካ ዋን ዌይ ስትሪት እዮም ዝብልዎ ቴክኖሎጂ ንሓደ መንገዲ ዝኸይድ ንድሕሪት ኣይምለስኒ እንተኺኢልካ ምስኡ ተፀጊዕካ ኪድ ዓለም ናበይ ትኸይድ ኣላ ትራይ ቱ ኣዳፕት ማዕረ ማዕርዩ ከይትፈትን
كل جزء أنت مسعوس خادي لك نقولكم إتات وزدا مويا مس جزء ناتها بيزنس لقد جبرت حق زكاة خيناقة هوب I like that كل جزء صراحة تنيا كين كهم تنبرت جبرت كذا يكونسي ناتها تكال وخالا زراربا تماهيركا بعدي كده ناتي تكال تخفتي فارماسيست أنت تماهيركا بعدي كده فارماسي تخفتي electrician ترغينكا بعدي كده تكال دا electric تخفتي وين دا electric دكان تخفتي see so everything that you do is connected نرش ترغينكا أبي ترغيدا كلينيك ناتك فتري دكتور ترغينكا so تدنوز دمويا ناتنا كامباني خنجبر أبزي أبعدون خنجبر كمنخل أدل زبنا قون مزغل زبالة يخون أتعرس نبينو كالارس نبينو نوع سبيشاليست أبو زخون السبامسينا بزعبوك نزاربينا نهجك انت نخيفنا يلنا مثلا أوكي سمرة thank you ناي من يعني راه أنت ويحن أي مفرد نيرا أي مفرد أبصراحة تيخا جنزب أكيبكا سلبشتندق مخان لي حيش ولاس أو سبيلو مقبار سلبشتندق مالت independent ويكا ناتكا كامباني مقبار مالتي بجرمن أوكي سبوت هتي أمهرت أوكي سيدة تنياتاتنا سلبشتندق ويكا ناتكا كامباني مقبار مالت كالي لا يكونن أوكي so it's not easy أب جرمن ويا سويس الخدمة ناتكاك تكال مقبار كبيد مخانو ردونا قريب سلازي تكال تقبر مجمرة أو سبيلو نكالك أزبالة تخيني سمعنا أنا أو سبيلو مالت كبروفيشنال مويا مالتيو أو سبيلو مالت بجرمن مويا مالتيو so كم زين بلوت أنا حنتبيو تي موياسي بو تدقيف كبزنس تقبر زي عمايو بذيك على عالمنا بنت إن ريت سرعت لها نايت ريت مويا تلكا نتي نايت ريت مويا خا تكال ناتكاخد قبرة تخليها as simple as that so مويا توزن تتخيلوا نتو مويا وسيكا okay ما نوح كزارة بخليها because I love this topic I know yeah أوروبا انتهي فلوينة تالوهم تنبلها لنا أفريقيا هبت اللوا ورق اللوا نداد اللوا بلا بلا اللوا أقال اللوا عقم سب جنيه بالله أوروبا زيرو بحري هوا هبتن عقم سب ترايز اللوا عقم سب كهبيز ما كهبت مرتي سلزة أبي أوروبا تكسب زلا كات مرتيو أوروبا قبل كله أمريكان كندا أستراليا the same أوروبا سلزة غنسون okay so تمرتي زلهم زوم قدامي عالم زلا عليه بزخونة من قد نتناتهم تمرتك توصل تخيل كادما privilege لك أدل لك نعدنا أنت تمليسك زبالة سي بلج أنا عدنا نسخيخة مويان تهرجيرك أنت تمهيرك imagine كندي سبا تمهيرنا لنا إزيوم سبا زياتون رئيسي أب عدنا رجو منجستي ديمقراطية زلوي كفت أو منجست إندزهلوسي ولا حنتو كاير تراورت إيدي أي إدليا نداري إدليا نيشتي هاجريا اتوم بحرشات صار حزلو بحرشات راي ما معبلوا اتوم ابي الكتريك صار حزلو ابي الكتريك اتوم ابي انجينيرين زلو بانجينيرين I think نا ايرترا تزعبي بده كون زغل كما يجيرنا رجو منقس نفتر دامبر كما يجيرنا ايرترانا معبلا زغل له خيني سمعني عقم سبا لوا كابيتال ونا لو تيتسب وهلي كان تاريخايو عمش شحبان خازو لا عمش $10 ترجم يبلون ابي ايرترا كن صبقت دكان كفتك خلي بدعمي بحمشت شحوي بشوعات شح أرماديوتات كابت جزء هذا دكان نسخة جبرات غلد نبركة think about that لو مكون سلزي كعلة أي كوني اللاين دمدم كل نجار يغيري أنا ناي سمانياتات توليده أف سمانيات شعاتن زلوا من زلوا نجار أي دعمي كبير نيرو ساعة شدش خاب جزا خايت وسني خاب كرم بفلاي برتع وتهدراوي نوص سلزنا برا درج بزو شراوي سلزنا برا درس عشد شاب جزا خايت وسنيها أف سمانية شعتنا بتسع أخوينكا ناي تسعان حد تسعان كل تنزنا برا هي وقت حسبي تغلنيها ما أس نموت ريحة بالفلاين إحنا هاب عدنا جزاوتنا تقاتلوا مقارن سدتنيات كنا هنا مسينا هنا so كل تريدنا بريسو جراوتنا تقاتلوا جزاوتنا تقاتلوا ليتر الحواتيو كتمات سديدنا مسينا هنا so إذا تسعان حد زنبره هيوت ولا حد سباي تبيني نيرو هو تعرف معصلة زنبره guess what تسعان حد متيو سلام متيو كل تياب جزاوتنا زنبره سيدتنيا نعدو قيدو تسعان حدا بمولو نعدو قيدو تا جزاوت برو إلى تريفاي زكراني بالسبع على غليقة زنبره كنا ما زنبرو أرنيفهم نبارن توم كيدهم دخنا ما زبها قرص خوين تريفو ما عاد بيجوك نيرون كاب ماريا قال ما لازم تسو عدهم سلة تبلهم
كلهم كنا يكونوا تمليسا ولا كل يملسني كو دحر سدات كم زي عندنا سلام سكونهم كو قلا سبس باقيت تطعموا ابزغ ترف ياكو يا عنتوي تعلن نيركا بزعبو سلا تذكرك يا خميله يس جلس تريفو نحن اون تريفنا كو بملو ملاي تملسنا كن بملو بزحد دك حبوتاتي تخيلهم ناسنت مزبله تخيلهم حد خيلهم غراوتهم مالتي سنتين مالتي ابشعو خينكات نايتس انا حدن زمص قال مالتهم عبيتي فلطون يرم خونو زبس حزبنا يفلطون نير سلازي ريلي كل جزء صباح كوجحيو كوجح مخانو تسفا غيرنا نسرع مبزعت سب كوجح مخانو تسفا سلا زغورت اي رأي زي بلو خيني سمعني so we need to change that نزك ساب زي كيرنا نمصاي تيرترا تقريبنا يلنا مالتي بزوع جزء تمرتخا نتساب يدك سول يزبل قريتاي يسمع حد جزء مالتي بزوع جزء يكون انا خجل انتهى يزبل مستدالو زي كانتلنا كومي زليا يرترا تزارابن زጨቃጨቅን ፖለቲከኛ እናበለ ዝዕገርግር እንደይኮነ ብጉሉ ተዳልዩ ዘሎ ሰብ ኤርትራ ሲቪላዊ ሰብ እዩ ዘድልያ ሲቪል ሰብ ምሁር ሞያ ዘለዎ ገንዘብ ዘለዎ ሓሳብ ዘለዎ ራእይ ዘለዎ እዩ ዘድልያ እምበር ካልእ የድልያን እዩ ስለዚ ነፍሲ ወከፍና ድማ ነዚ እንድሕሪ ሒዝና ድልዋት ኣለና ነታ ትመፅእ ዘላ መንዳይ ከምፃልና ትመፅእ ዘላ ዓድና እንተይልኩምኒ ከባድ ሕተያ بينا هنريا نخلينا له ما بين خيرنا ثانك يو ركزا بتعمي تشبو ولا هو بزعبا زي لايف سي دحارك تورد وديهم دبل حتى لا هو وردي ما دقيمكم كتريوا تخليهم انصاب نشتي بريك نقبرينا مزناقات كونكم نشتي درف نقبر لكم حتى تشك نقبرو دقيمكم هو دقيمكم كتسمعوا حتى يرجع نكتلنا ايكن وحنينا تمدب او اوريدي ساعات غيرنا لنا maybe 15 20 minutes كنوصل خلينا 5 minutes break yeah hey guys with the cabo living legend ናይ ወትር ምስጋና ና ብጣዕሚ ደስተ ብላ ሞራል ትበካ ደርፊ ስለ ዝኾነት ኢና ሰሚዕናያቸው ብዙሕ ሕቶታት ንርፀን ኢና ንኩሉ ሕግዝ ብዝኽእል ሕቶታት ፎከስ እናገበርና ክንከይድ እቲ ዝበለፀ ሓደ መንእሰይ ክገብሮ ዝኽእል እንታይ እዩ ኢልካ ትሓስብ ንትብል ሕቶ ኢልናያ ኢና ኣብኡ ከለኹ ከስመረላ ጥራዩ ትምህርቲ ያ ትምህርቲ ኣብ ዓድና ትምህርቲ ኣብ ስደት ትምህርቲ ኤውሮፓውያን እንታይ ኣብዛ ብፅሒዎም ትምህርቲ nothing else ትምህርቲ ማለት እንታይ ማለት እዩ ንዝብልካ ቀደም ትምህርቲ ቤት ትምህርቲ ከይድካ ዓመታት ኣቁፂርካ ነይሩ ሎሚ እዚ ንገብሮ ዘለና ሰሚዕካ ንዑ ከተተግብር ምፍታን ትምህርቲ እዩ alright so ምናልባት ሞያ ክትገብር ቋንቋ ሕፅረት ይልወካ ይኸውን መንገድታት ይጠፋካ ይኸውን ይፈልጥ እየ እዚ ከም ዘሎ ኢልና ብቲዮሪ ጥራይ ንዛረበን ኢና ኩሉ ሰብ ዕድል ናይ ትምህርቲ ናይ ሞያ ናይ ገለ መለ ኣለዎ ማለት ኣይኮነን ስደተኛታት ኢና ኣብ ዓድና ከማና ይከኣልኒ ግደፍ ኣብ ስደት እሱ ስለዘይተኻለ ግን ኣይመሃርኒ ኣይትበል ክትመሃር ትኽእል ኢኻ ዝኾነ ዓይነት ፊልድ በታ ንስኻ ትመልካ ኣብ ዩቱብ ጥራይ ትምህርቲ ኣላክ ብዩቱብ ጥራይ ክንደይ ሰባት ኣብ ዝለዓለ ደረጃ ዝበፅሑ ኣለዉ ካልእ ግደፉ ኣብ ወፃኢ ምስናትካ ከይድ ዝኽእል ብዙሕ ኮርሳት ኣሎ ኣብዚ ግዜ እዚ ንዓኻ ዘድልየካ እንታይ ምዃኑ ፈሊጥካ እንታይ እዩ ከንዓኻ ዘድልየካ ቪድዮ ገይረልኩም ነይረ ምናልባት ደልየ ፖስት ክገብራ ኣለኒ እታ ቪድዮ ዋላ ሓደ መዓልቲ ኣብዚ ከሪአኩም እየ ኤክስፕሌን ክገብረልኩም እየ እንታይ ምዃና መፂና ክንሪኣ ኢና ቢካዝ ኢትስ ቨሪ ኢምፖርታንት ስራሕ ትሰርሕ ተለኻ ስራሕ እኹል ኣይኮነን ተመሃር እቲ ስራሕ ናትካ ብዓድና ከይጠቕመና ክእል እዩ ኩሉ ግዜ ብዛዕባ ዓድና እየ ዝሓስብ ሶሪ ኣይተሓዙ ለያነኩም እዩ ዓድና ክብል ከለኹ ኢትዮጵያውያን እንተለኹም ብዛዕባ ዓድኩም ማለት እዩ ኤርትራውያን ኤርትራ ካልእ እኳ ዘለ ይመስለኒ ነዚ ቋንቋና ሰምዖ እንተሎ ግን ብዛዕባ ዓዱ ስለዚ ኩሉ ግዜ ራእይና ኣብታ ዘለናያ ንእሽተይ ገዛ ንእሽተይ ዓለምና ጥረት ኣይኮነስ ኣስፊሕና ንርአ እዚ ንገብሮ ዘለና ትርጉም ክህበና እቲ ምንባርካ እዚ ትገብሮ ዘለኻ ንካልኦት ሰባት እውን ክጠቅም እየ ንካልኦት ሰባት እውን ክሕግዝ እየ እንድሕር ኢልካ ዝበለፀ ራእይ ናተይ ራእይ ድማ እዚ ንሒዝናዮ ዘለና መንገዲ ኩልና ኣብ ዓድና ከይድና ገለ ነገር ክንሃንፀሉ ናይ ሰባት ኣለና ኮመንት ከይድና ድማ ዝበለፀ ቲቱ ምናልባት ውስከ ተብላ ትኽእል ኢኹ እዚኣ ያ ኢልካዮ ከኣነ ከባላሾ ተደይ ኮይኑ ትምህርቲ እዩ ዝያዳ ልዕሊ ኩሉ ንመን ትከታተል ንመን ትስዕብ ንመን ፈሎ ትገብር ንሱ ከዓ ኣገዳሲ እዩ ልዕሊ ኩሉ ማለት እዩ ከም መንእስያት ብዙሕ ነገራት ኣለዉ
ንድሕሪ ዝመልሱና ነገራት ኣዝዮም ዋላ ዕሩኽትና ክኾኑ ይኽእሉ ዕሩኽትና ንባዕሉ ክንመርፅ ክንክእል ኣለና ዘይጠቕሙኑ ዕሩኽቲ ኣለውና ክንቅይር ክንክእል ኣለና ንዓና ዝጠቕመና ምሳና ማች ክገብር ዝኽእል ምሳና ክሰማማዕ ዝኽእል ንቅድሚት ተታሒዝካ ንቅድሚት ትኸይድ እምበር ተታሒዝካ ንድሕሪት ትምለስ ክትከውን የብልካ ኣብ ኩሉ ነገራት ካሲ ክትመርፅ ክትክእል ኣለካ ክትመርፅን ክትምረፅን እዩ ዘለካ ስኢልካ ብሓደ መገዲ ጥራይ ክትከይድ የብልካን ይብል ንእሽተይ ክውስኸላ እምበር ኩሉ ኢልካ ኢኻ Yes. እዚ ነጥቢ እዚ ሕጂ ዘሎ እዩ መፅሓፍ ንምልላይ ንኽእል ኢና እቶም ንኣሽቱ ፀገም ኣለዎም ምናልባት እታ ኣካይዳና ንውዓታቶም እውን ከም ዝከብዶም ይርዳእኒ ክንርዳኦም ኣይንኽእልን ኢና ከምቲ ንሕና ጌጋ ኣለዉ ንብሎም ምሳቶም ካብቲ ናትና ኣካይዳና ኣተሓሳስባን ምሳቶም ስለዘይከይድ ፀገም ክህልዎም ይኽእል እዩ ግን ብዝተኻለና ብዙሕ ሰብ ይጉዳእና ኣሎ ብዙሕ ሰብ ይርሕቀና ኣሎ በቢ ዘለናዮ ክንሕግዝ ንፈትን በቢ ንኽእሎ ክንድግፍ ንፈትን እዚኣ ጥራይና ክንብል ንኽእል ምክንያቱ ሕጂ ናይ ኣእምራዊ ናይ ስነ ኣእምራዊ ፍሉይ ምክሪ ክህብ ኣይክእልኒ መብዛሕትኡ ግዜ ትካል ኣርስቲ ዝገብሮ ተቐሪበ እየ ዝመፅእ ንኣብነት ናይ ጭንቀት ኣርስቲ ክገብር ተኮይነ ኣንቢበ ጋብ ከለ ክኢላታት ኣምፅየ ዝገብሮ ኣነ ክኢላ ስለ ዝኾንኩ ይኮንኩን ስለዚ ካልኦት ክኢላታት ዝበልዎ ካብኣቶም ኣምፅየ ሸር ዝገብር ኣብታ ኣነ ዝኽእሎ ጥራይ ክዛረብ ዝኽእል ተመክሮ ዘለኒ እምበር ብዛዕባ ሕማም እንድሕራቲትኩምኒ ካብ ክኢላታት ዝመፀ እዩ ቀጥታ ሕቶ እንድሕራቲትኩምን ዋላ ፕራይቬት ኮሚየ ዝብለኩም መልሳ ሂብኒ ኪማ ይኮንኩን ኣነ ክኢላ ናይ ሕክምና ይኮንኩን ናይ ሕክምና ፀገም ክኢላ ናይ ሕክምና ክመክረኩም ዝኽእል ኣብ ኢንተርነት ብዙሕ ሪሶርስስ ክረድብል ወይ ከዓ ዝእመኑ ሪሶርስስ ስለ ዘለዉ ድቃስ ንኸይትስእን ክሕግዘካ ዝኽእል መንገድታት ካብቶም ናይ ድቃስ ክኢላታት ዝወፅእ ፅሑፍ ስለ ዘሎ ንዕኡ ሳማራይዝ ገይረ ዘቕርበልኩም ኣነ ከምኡ ስለ ዝቐረብኩልኩም ናይ ድቃስ ክኢላ ማለት ኣይኮነን I hope you can get this thing ነዚያ ክትርዳእ ወላ ንሱ ጥራይ ዘይኮነ ከምዚ ወላ ሓደ ግዜ ብዙሕ ስምዒታት ኣለዉ ድስምዑና ክንሓምም ንኽእል ብዙሕ ግዜ እንታይ ኢና ንሕና ክሳብ ንወድቕ ዓራት ንሕዚ ሕክምና ደይንኸይድ ሰባት ኣለና እጅ ዝኾነ ዓይነት ስምዒት ክስማዓካ እንከሎ ኬትካ ሕክምና ክትከይድ ኣለካ ሓደ ግዜ እውን ሓደ ግዜ ዝሰማዕኩ እንታይ ነይሩ ከምዚ ምትርጓምሲ እቲ ቋንቋ ስለ ዘይፈልጡ ንኣብነት ዶች እንድሕር ኮይኑ ዶች ዝትርጉመሎም ሰብ ኣሎሞ ኣጋጣሚ እቲ ሰብ ከዓ ወይ ዝፈልጥዎ ፀንሕ ወይ ከዓ ሓበሻ ገለ ፀንሕ እሞ ክዛረቡ ግን ኣይክእልዮም ግን ሓሚሞም እዮም ደሎ ውሽጦም ግን ኦሬዲ ተጎዲኡ ደሎ ነቲ ናይ ውሽጦም ንኸይውፅኡ እቲ ሰብ እንታይ ድበሃል ከይገብር ሕጂ ሓደ ግዜ ወላ እቲ ትርጉም ሰብ ኣብኡ ብፍላይ ብቲ ዓውዲ ትክሰርሕ ከለካ ኣዝዩ ተነቃፊ ስለ ዝኾነ ጥንቁቅ ክኸውን ኣለዎ እቲ ሰብ በቲ ሓደ ወገን ከዓ ንዓኻ እታ ምፍዋስ እንድሕር ተድልየካ ኣላ ኮይና ነቲ ዝግባእካ እቲ ክትገብሮ ዘድልየካ ነገራት ወፂኻ ነቲ ኣብ ሕክምና ኦሬዲ በፂሕካ እንድሕር ኣለካ ወላ ብድሕሪኡ ወፂኡ ይዛረበልካ ንዓኻ ደይኮነስ ንነብሱ እዩ ዝያዳ ነቲ ስርሑ እዩ እንታይ ድበሃል ዘቃልሎ ደሎ ሕጂ ሓሚምካ ጥራይ ደይኮንካ ዝኾነ ዓይነት ስምዒት ክስማዓካ ወላ ኬትካ ቸክ ክትገብር ክትክእል ኣለካ ሕክምና ሓደ ግዜ ከምዚ ይስማዓኒ ኢልካ ምስ ዶክተርካ ክትዘራረብ ክትክእል ኣለካ ዝያዳ ልዕሊ ኩሉ ኣነ ከምኡ ኮይኑ ይስማዓኒ ሕክምና ክንከይድ ኣለና ናይ ግድን ቸክ ክንገብር ክንክእል ኣለና ክሳብ ንወድቕ ክንፅበ የብልና ስጋብ ኣብዚ ብዙሕ ግዜ ንሰምዖ ሕማቕ ነገራት ንሰምዖ ስጋብ ኣብኡ ክንበፅሕ የብልናን ንእሽተይ ክውስኸልካ ስለ ደለኹ ኢና እዚ ኣሎ ሓንቲ ነጥቢ ኣብ ጉድ ላይፍ ኣብ ሕብረተሰብና ኣዝዩ ከፊዩ ዘሎ ዘይምክብባር እዩ ስለዚ ኣብ ዘበነ ስደትና ተኸባቢርና እንተሓለፍናዮ ክንሓልፎ ዘለና ምስታ ነጥብና ተይ ኮኔክት ስለ ዝኾነት እያ ሓንቲ ካብቲ ኣብዚ ሕብረተሰብና ንግረ መንገድና ንሎሚ ዝጎድኡና ዝበልናዮ ነጥቢ ማለት እዩ ርስናትና ነዚ ዝናብራ ስደትና ኣኽቢዶሞ ዘለዎ እንተሎ ላክ ኦፍ ዲስፕሊን ስነ ምግባር ስለ ዝጎደለ እዩ ሕብረተሰብና ፀይቂ ዘረባ ፀይፊ ፅያፍ ዘረባ ፅያፍ እዩ ምናልባት ኣብ ዝኾነ ከተማ ኣብ ገለ ገዛውቲ ዝረብ ይኸውን እዩ ኣብ ከተማ ገለ ቦታታት ኣሎ ኣብኡ ክትዛረበሉ ትኽእል ኣብ ካልእ ቦታ ወፂኻ ግን ነውራም ዘረባታት ኣይትዛረብን ኢኻ ኣብዚ ሕጂ ግን ሕልፍ ክብል ከሎ ንእሽተይ ምስ ጎደለቶ ገድፍ ፀርፊ ይድርቢ ሓደ ካብቲ ሉዝ ጌርናዮ ዘለና ወይ ከሲርናዮ ዘለና እንተሎ ስነ ምግባር ናይ ሕብረተሰብና ጎዲሉ ስለ ዘሎ እዩ እዚ ከዓ ብዙሕ ነገር እንዲኻ ክትንትነሉ ትኽእል ኣነ ክዓቢ ከለኹ ኣብ ገዛውትና ኣብታ ኣነ ዝዓበኹሉ ኩሉ ግዜ ኩሉ ከባቢ ዝቐፅዓካ ኣሰብኡት ብዙሓት እዮም መንእሰያት ብዙሓት እዮም ዝኾነ ሕማቕ ተተዛሪብካ ዘርከበ ይዝሃርመካ ስነ ስርዓት ዘትሕዘካ እዞም ንኣሹ ዝዓበዩ ግን ስነ ስርዓት ዘትሕዞም ስለ ዘይነበረ ናቶም ፈልቲ ይኮነን ብኣገልግሎትን ብስደትን ኩሉ ሰብ ስለ ዝተሃለየ ከም ዝግባእ
ኣይተቆፅዑን ናቶም ፀገም ኣይኮነን እዚ ንሕና ዝፈጠርናዮ ፀገም እዩ ስለዚ ንሳቶም ጥራይካ ኣይኮኑን ናናኣሹ ጥራይ ምፅራፍ የለን ወላ ዓበይቲ ኣለዎ ደቂ 40 ደቂ 50 ንክትሰምዖ ንክትደግሞ ዘይትኽእል ገጅፍ ፀርፊ ዝዛረቦ ብጣዕሚ እዩ ዝሕዝነኒ ሓደ ሰብ ወላዱ ኮይኑ ዘሎ ቆልዑ ዘለዎ ቆልዑ ዘዕቢ ዘሎሲ ኣብ ኢንተርነት ከይዱ ሕማቕ ፀርፊ ዝፀርፍ ተኮይኑ እሞኻ ስእሊ ናቱ ግርማ ባድላ ተኸዲኑ ሽሙን ወዲ ያኹስቶ ገለታት ወዲ ቀሺ ፀኒ ሓደ ግዜ እቲ ፀርፊ እቲ ዝግበርን ገለመለን ግን ፈፂምካ ምስቲ ፕሮፋይል ዘይከይድ ብጣዕሚ እቲ ዝሕዝነካ ክፋል ከ እዚኣ ቁርብ ኣትራቢ ኢለ ክዛረበ ወላ ንገለ ሰብ ክትዕምመ እያ ትፈልጥ ኢኻ ሓደ ሰብ ተማሂሩ ኣብ ገለ ደረጃ እንተበፂሑ ንኣብነት ኣነ ኣብ ኤርትራ ባችለር ዲግሪ ገይረ ኣብ ስዊስ ኣናደ ባችለር ዲግሪ ገይረ ድሕሪኡ ድማ ማስተር ዲግሪ ብኢንተርናሽናል ማኔጅመንት ገይረ ኦኬ ዛግለኒ ትምህርቲ ወሲደ ኣለኹ ኣብ ዓበይቲ ካምፓኒታት ድማ እኹል ናይ ስራሕ ተመክሮ ገይረ ካብኡ ነፍሰይ ድማ ብፁዕ መፅሓፍቲ ብምንባብ የነቃቕሓ ኣለኹ ሓደ ሰብ ግን ወላ ሓንቲ ዘይገበረ ወላ ሓንቲ ዘይተምሃረ መፅኡ ተደንቁሮ ይብለን ምሁር ደንቆሮ ከዓ እምበር እታ ምሁር ምዃነይ ስለዝፈልጡ ምሁር ደንቆሮ ይቀይሩ ዋሳ ማለት እዩ ሕጂ እቲ ምሁር ደንቆሮ ስለ ዝበልካኒ በፍፁም እኳ ዘይስማዓና ምክንያቱ ኣይኮንኩን ስለ ዝፈልጣ ነብሰይ ነታሊ ሰብ ከምኡ ኢልካ ክትፀርፍ ምኻልካ ግን ሳብ ክንደይ ነብስኻ ዘይትፈልጣ ምዃንካ እዩ ዝሕዝነኒ ላክ ኦፍ ሰልፍ ኣዌርነስ ወይ ከዓ ነብስኻ ዘይምፍላጥ ሰብ ነብሱ ዘይምፍላጥ ቀዳማይ ፀላኢ ናቱ ኮይንዎ ዘሎ ኣብዚ ግዜ እዚ ነብሱ ይፈልጥን እዩ ኣምፃ ኣቢሉሲ ንዓኻ እዚያ ጉዳይ እዚኣ ርእሲ እዚኣሲ ሓሊፋትካ ኢኻ ይትፈልጣን ኢኻ ማይ ፍሬንድ ከምኡ ክትብል እንታይ ብቅዓ ስለ ዘለካ እዩ ስኻ ኣብዚ ዓለም እዚ ሓደ ሰብ ገለ ደረጃ ትምህርቲ እንተንቢቡ ጉግል ዝበሃል ኣሎ ካብ ጉግል ኣምፂኻዮ ፍልጠት ድብሉካ ኣሎ ሓደ ግዜ ኣብ ጉግል ዘየለ ፍልጠት ዘሎ መሲልኩም ኩሉ ይደሎ ዝዓበየ ላይብረሪ ናይ ዓለምና ዓለም ሪኣቶ ዘይትፈልጥ ላይብረሪ ጉግል እዩ ኣብ ጉግል ዘይርከብ ሓበሬታ maybe it doesn't exist ስለዚ የለ ጥራዩ everything is ኩሉ እዚ scientific papers ኣብ ጉግል ኣሎ the question is ትረኽቦ ትኽእል ዶ ኣይትኽእልን ኢኻ ኩሉ እቲ ኣብ ዓለም ኣለዉ ዝበሃሉ ዩኒቨርሲቲታት እቲ ናቶም ዝበለፀ scientific papers ጉግል እዩ ዘሎ if you can find it ስለዚ ካብ ጉግል ኣምፂኻ ኣይትዛረብ ዝብል ሰብሲ ጉግል እንታይ ምዃኑ ስለዘይተረድኦ ጥራይ alright ስለዚ ቁርብ ኣተሓሳስባና ነስፋሕዮ እቲ ናይቲ ገለ ሰብ ኣተሓሳስቡ ዘይምስፍሑ ጥራይ ደይኮነሲ ነቲ ዘለዎ ፅበት ንዕኡ ብኮንፊደንስ ክዛረቦ ክትርኢ ከለካ ትጉሂ ኮንፊደንት ብምዃኑ ትሕጎስ ግን ሓደ ግዜ ከዓ እቲ በቃ ኣለካ እንዲሁ ሽነት ጥዑም እንዲሁ ሓደ ግዜ ናይ ግን ትዘጉየካ ፍቅር እንታይ እዩ ሓደ ግዜ ንስኻ ኦኬ ከምዚ ኖርማል ሸለል ክትብሎ ትኽእል ኢኻ ክንደይ ሰባት ግን ኣለዉ ነቲ ሕብረተሰብ ክልውጡ ተጠቂሞምሲ ነቲ ሕብረተሰብ ክጠቕሙ ክልውጡ ክምህሩ ዝደልዩ ሰባት ኣለዉ ንሳቶም ብኡ ንዕኡ ሪኦም ፅባሕ ንጎውን ንዓይ ከምኡ ክገብሩኒ የሎም ክንደይ ኣለዉ ንፍዓት ክወፁ ዘይደልዩ ሰባት ምክንያቱ ዝኾነ ሰብሲ ክፅረፍ ክዋረድ ወፂ ኣብ ሚድያ ዝደሊ ሰብሲ ኣሎ ኢለ ይሓስብ ነየ ስለዚ ብሰንኪ ከምኡ ክገርመካሲ ከምዚ ከምኡ ኢሎም ምፅራፎም ጥራይ ደይኮነሲ እቲ ክወፅእ ዝኽእል ክምህር ዝኽእል ብዙሕ ዓቕምታት ዘለዎ ሰብ ክወፅእ ዘይምኽኣሉ ብሰንኪ ከምኡታት እዩ ትዘጉየካ እምበር ብጣዕሚ ዘሕዝነካ ሓደ ግዜ ክሪኦም ከለኹስ ሓደ ግዜ እኮ ብፍላይ ኣብዚ ሕጂ ግዜ ክትሪኦም ከለኻስ እቲ ፀርፊስ ሓውሲ መለለይናሲ በቲ ፀርፊ ንሕና ንፃረፎ ኮይኑ ኣሎ ሓደ ግዜ ሲ ቅድሚ ሕጂ እውን ቪድዮ ሰሪሐላ ነይረስ ኣብ ሓደ ቦታ ኣብ ዝራይን ኮፍ ኢሎም ከለኹሲ ኣወዳት ኮፍ ኢሎም ይዕልሉ ነይሮም ሕጂ ሓደስ ከረድኦ ደሊና ክስቶ ትፈልጦ ዶ ገለ ኢልዎ ብሽሙ ገለ ብኩሉ ሰለስተ ግዜ እንታይ ድበሃል ገይሮስ ክዝክሮ ይከኣለ እንድሓር መወዳእታ ዘኪሮስ እቲ ደኣ እቲ ከምዚ ኢሉ ዝፃረፍ ኢልካ ዘይተረዳእኒ ኢልዎ ሕጂ ኣነ ሰንቢደስ ጥምት ኣቢለ ሶሪ ሲስተር ገለ ኢልኒ ሽዑ ኦልሬዲ ተረዲእኒ ኣሎ ግን ክሳዕ ክንደይ በቲ ንሕና ንገብሮሲ ክሳዕ ክንደይ ናህና መለለይ ይኾን ኣሎ ፀርፊ እንድሕር ኮይኑ ኩሉ ሰብ ፕሮፋይሉ ከፊቱ እንድሕር ዝፃረፍ ኣለዎ ወላ ሓቢኦም ዝፃረፉ ሰባት ኣለዉ ግን ገለገሊኦም ዝፍለጡ ሰባት ኣለዉ ከምኡ ዝብሉ ሕጂ እቲ ሽሞም ዘጠምቕዎም ዝርኦም ተሪፉስ በቲ ንሳቶም ዝገብርዎ ፀርፊ ግን ብኡ መፀዊዒ ይኸውን ኣሎ እቲ ሽምናስ ኦልሬዲ ተቐይሩስ ብፀርፊ ይትካ ኣሎ ብጣዕሚ ክሕሰበሉ ዘለዎ ነገር እዩ እዚ ኣዝዩ እቲ ፀርፊስ ናይ ጥዕና ኖርማሊ ናይ ጥዕና ኣይኮነን እንድዩ ግን ያ ዛዕሪ ኣለዎ ብሓቂ ብጣዕሚ ከቢድ እዩ
ቅድሚ ሕጂ ኣብ ምውዳእና እንዲና ትትየ ዘይተረኣየ ሕቶታት ታሪኺ ፕሊስ ምናልባት ከይንሰግሮም ይፈራህ ኣለኹ ገለገለ ኣገደስ ሕቶታት أنا أنت حسيبة نيرة ملالبات ساعات نقلن دينا جيرنا دنا زي أنا سالينا ملس سلامو بدحريو maybe أبقى لقيت كفال كله أمي أنا نتزلوا مثلا كستايكن جبرا مخنياتو بزح ولا ديفورا وبزح حتى حتى تلا قال حوات له زحاتو سالينا انتين مالتي تي فركوي فرين مالت بريتيل مالتيو اب ريتيل اندستري متعي يبلونا يكون كون زبل زلو كنستوعل كنكلالنا نابي قصنا فركوي فرين مالت الشيء زغل سب مالتيو one of the best skills اب عالم مالتيو اب زخونه كامباني اتزلع على زغفل من يمثلكم سي او يكونن ويكا سي اف او وي سي ليفل يكونن تزلع عليك شيء زغاليو I can tell you this. أبتي عبيت كامبانيتات لعلت سيو تزعبيك شيء زغالة نسي زغفل ما هني عندو بكوميشن سلا زغفل ساتهم بغالا زر أربعة فركوي فروي كاتي ناي سيلز كلت أبكالا عودو كتو كمالو سلا تغيل أما غايكونن انتاي قم كتقبر لكم دروتنات ناتكم من البات أبزي ناي فركوي فر ناي ريتيل دحر تمهارو لهم أبزي ناي أونلاين ستور كم يجيركم مسو مستي تكنولوجي كونيكت تقبروا تقولوا أبوتات من البات عركة لكم because definitely تزعبي دكان أبزي جزيزي سوبر ماركت هيكونن أمازون كان تايز جبرت لكم لوجيستكس ناتو بتكنولوجي مشات ناتو بتكنولوجي advertisement ناتو بتكنولوجي سلزي مبزحتن كامباني تدمان تناتو نا أمازون دكان كفيتنا هيكونن زوادرو بتكنولوجي زوادرو زلوا سلزي كل جزء نحنا كنفلت علينا مش تكنولوجي معريون بل أنصارو نخيب. This is very important. أمودا تبزع بازار استزيا كم مزازة مكتك أملا زلي. الجن نبرو لزلنا زبن أبزع على فعصرت عمد في اللاين تيلنا ولا نتوم أوروبا يعني حدش. I felt واني مساتمون. دك 5 عمد إنترنت عمون سموم يا رايوة. They have a problem. تيك توك أيكونن دك 5 عمد ندك 3 عمد كمان كبيد. دك 3 عمد بزحات including myself ولا corporate world كسرك الله تيك توك account أي نبرنن إنستغرام account أي نبرنن بحرينا ينيرو نحن يونيفرسيتي مسودة أنا يجنينو نحن generation أي فيسبوك أنا فيسبوك ينيرو famous يوتيوب إن فيسبوك نيرو ما بزينا بعال إنستغرام دحرينا يوم مالتي هاي تتكلمنا لهم دحري أنا business مستمر سكوك تكملهم جميلة تيك توك even بس هاي أبناتي generation أي فل أي تكملوني أبناتنا هبرت سمالتي انتين مالتي እቲ ቴክኖሎጂ ሳብ ክንደይ ይቀላጠፍ ኣሎ ትማሊ ዝረኣኽዎ ግን ቲክቶክን ኢንስታግራምን ነቶም ንኣሹ ጀነሬሽን ጉግል ናቶም ኢንስታግራምን ቲክቶክን ከም ዝኾነ እዩ ስለዚ ሳብ ክንደይ ይቀያየር ኣሎ ነገራት ምፍላጥ የድሊ ናብኡ ድማ ንሕና እውን ኣክቲቭሊ ኢንቮልቭ ክንክእል ኣለና ድሕሪት ጥራይ ዘይኮናስ ኣብዚ ቴክኖሎጂ ንቅድሚት ክንሓልፍ ክንፅዕር ኣለና ኣብዚ ምዕቡል ዓለም ነዚ ቴክኖሎጂ ንነብሮ ዘለና ተተማሂርናዮ ኣብ ኣፍሪቃ መስከድና ቅድሚት ክንከውን ኢና በንጻሩ لومي جوبو جوبو نخيت لنا أبعدنا مسكنا خا توم حزبنا دحر 5 عامات قديمهم ناخذونهم أبز دحريت أو دما دحريت كاين خون نتنكق نوح زبالة منسيبكم على لغو إذا أنا عود مويا بخمزيا كن حلفان خل كاله حتى أنت اللي تتي إذا أنا ديبورات كان بابوس سهل كله قدام يزليو نزمان سين تايو كاب أمزك من الجغا أنت أبزيا من البات ميزانا ديفورا تتي تبلا دلا رسي قرب زتعاز انتاي كبلغل أرسي ونيراتني نات حساسبا زي مهلاو بإنجليش lack of critical thinking يبلوها نات حساب زي مهلاو for example نابنت جورجو حدا رئيتو يدير بيالكم لومي زعبا زخونة سب تيتي كمزيايا تيتينا كمزيايا كمزي حماق سبيا يبلوكم أني نتاتي تدبلاك سمعك تقفيل كخيرك أتكمزي كتصحف تجمر تيسيس إزت اللي على ترهيز بلانه أبوتاتنا تقدم ناكلت وجن كيس معك أي تمسكر يمزب ناكلت وجن كيس معك أي تمسكر وسانة تاب This is very important أنا ميديا سلزلني نحدا سبك أقول له ما قليليو إذا قرب أنت تسألني ما يبزح بيو يزركم أبزي نقبرو زلنا بزعب أنا حدا سبت عرفن ده زخون نيرو I am very very positive شدشت ميت الشح سب مرأيو نيرو
ላይፍ ማለት እዩ unfortunately ትምህርቲ ዕቤት ጽቡቕ ነገር ሰብ ብዙሕ ኣይርዮን እዩ you know why ብዙሕ ሰብ ንጽቡቕ ነገር ዘይርኢ ምክንያቱ ሶሪ እዚኣ ንብዙሕ ሰብ ክትሕመማ ትኽእል እያ መብዛሕትኡ ሰብ ዝጠቕሞ ዘይኮነሲ ካልኦት ዝግድኡ ዘለዉ ካልኦት ዝፅረፉ ዘለዉ ብዛዕባኦም ክሰምዕ እዩ ዝደሊ ስለምንታይ ከምኡ ይኸውን መስለኩም ደቂ ሰባት ብተፈጥሮና ሰባት ትሕተና ክኾኑ ኢና ንደሊ ልዕልና ክኾኑና ይንደልን ኢና ሓደ ሰብ ክፅረፍ ወይ ክዋረ ተሪና ካብቲ ዝነበሮ ትሕቲ ይወርድ ስለ ዘሎ እንኳ ኣነ ልዕልዩ ኮይነ እየ ዝብል ኣብ ገለ ክፋል ናይ ሓንጎልና ስለ ዘሎ ኢና ንሰምዖ ንዑ ወላ ሓንቲ እኳ ይጥቕሚ ዘይብሉ ንዓኻ ኣርእስቲ ባት ሓደ ሰዓት 2 ሰዓት ንዑ ትሰምዕ ገዛ ከይድካ ሽዑ ክንደይ ሰዓታት ድማ ክትዓሚኻ ከተውሪኻ ክትዛረብ ኢኻ none of this ንዓኻ ንሕብረተሰብካ ነቲ ኩሉ ኮሚኒቲ ናትና ዚሮ ጥቕሚ እዩ ዘለዎ በንጻሩ ኣብዛ ናይ ሎሚ እቲ ሞያኹም ፈሊጥኩም ገለገለ ነገራት ዝጠቕመኩም ረኺብኩም ኣለኹም ምናልባት ኤግዛክትሊ መልሳ ይረኸብኩምን ኣለኹም ግን ሓበሬታ ረኺብኩም ኣለኹም እዚ ናትና ጥራይ ዘይኮነስ ከምዚ ዓይነት ኮንቨርሴሽን እስክህሉ ከሎ ኣነ ዝሰምዖ ኣብ ዩቲብ መብዛሕቲ ግዜ እዚ ሲ ተመስገን ኣምላኽ ኣብ ዘበነ ዩቲብ ዝፈጠርካኒ እየ ዝብል I would never have ቻንስ ኣይመሃለውን ነዚ ዘረባ እዚ ክሰምዖ ናይ ጂም ሮን ናይ ዶክተር ማይልስ ናይ ቶኒ ሮቢንስ ናይ ዶም ኩሎም ሊቃውንቲ ኣብ ሂወትካ ኣብ ሰሚናራት ከይድካ ጥራይ ክትሰምዖ 800 ገለታት ከፊልካ ዝስማዕ ዝነበረ ብጥሩሕ ኣብ ዩቲብ ኣለካ ሰብኣይ ርዮን እዩ ኣነ ንዑ ጥራይ ትሰምዕ ናይ 10 ደቂቕ ቪድዮ ኣይርኒ ኣነ ኣያኽለንን እዩ ናይ ሰዓት ክኸውን ኣሎ ናይ 2 ሰዓት ክኸውን ኣሎ ቢካዝ ትፍልጠት ኣብዞርብ ንክትገብር ኣብ 10 ደቂቕ ዝተፀማመቐ ዝተቃመመ ሓበሬታ ሓፂር እዩ ብነዊሕ ኦርጋኒክሊ እናተዘርቦ ከሎ እና ኣበይ ፀቂጦም ክዛረቡ ከሎ ተሰሚዕካ ካብኡ ክትምሃር ትኽእል ኢኻ ስለዚ ናይ ኣቋራጭ መንገዲ ዘይኮነ ናይ ነዊሕ ክንጥምት ዝጠቕመና እንታይ ንሰምዕ ኣለና ኢንቴንሽናል ክንከውን ኣለና እንታይ ንርኢ ኣለና ግዜና ኣበይ ነጥፎ ኣለና ኣበይ ክንከይድ የብልናን ከዓ ንነፍስና ክንቆፃፀርን ዲስፕሊን ክንገብር ኣለና ሰባት ዝበልዎ ናቶም ርእቶ ያኽብርዎ ሰብ ስለ ዝበለካ ግን ሚእቲ ከም ዝረኣኻዮም ከም ዝወዓልካዮም ኮንካ ምስክርነት ኣይትሃብ ሰብ ስለ ዝነገረካ ንዑ ወሲድካ ንካልኦት ሰባት ኣይትፅረፍ ፕሊዝ ነዚኣ ንግደፋ እቲ ዝሕመ ዘሎ ሰብ ንስኸ እንታይ ይብል ክትብል ኣለካ ብፍላይ ከዓ እቶም ደለይቲ ፍትሒ ንበሃልካ እቶም ዲሞክራሲ ፍትሒ ንደሊ ፍትሒ እንታይ ማለት እዩ ሓደ ሰብ ናቱ ርእቶ ኣብ ቤት ፍርዲ ገበነኛ ከይተባሃለ ገበነኛ ኣይትበሎ ንምንታይ ኣነ መረጋገፀ ምፅአ ነቲ ከምዚኣ ኢለካ ቤት ፍርዲ ገበነኛ ክብላ ዘሎ ኣነ ይኩንኩን ክብላ ዘለኒ ስለዚ ኣነ ክኸሳ ይኽእል እየ እቲ ዝሰምዕ ዘሎ ህዝቢ ግን ንሳኸ እንታይ ትብል ድሕሪ ኺኢልና ኣምፃያ ንዓ ኣዛርባ እንተዘይተዛሪቡ ግን ስለዘይተዛረበ ገበነኛ ይትሕፀሮ እንተተኻኢሉ ርእቱ ክብ ፅቡቕ ይትሰብ ምክንያቱ ሓደ ግዜ እቲ ፓብሊክ ኦፒንየን እውን ኣገዳሲ ስለ ዝኾነ ግብረ መልሲ ክብ ፅቡቕ እዩ ነቲ ግብረ መልሲ ናይቲ ሰብ ከይሰማዕካ ግን ናታ ፍርዲ ኣይትሃብ ስምዒታውያን ኣይንኹን ኣብ ሓፂር ግዜ ዓሚትና በቃ ሎሚ ጆርጆ ኣንበሳ ጆርጆ ንጉስ ጆርጆ ኣታስኻሲ ንፅባሓይቲ ካልኦት ቪድዮ ስራ ከመይ ዝበለካ ኢኻ ታስኽ ትግረም እኮ ኢኻ ኣነ ሓደ ግዜ እቲ ስክሪንሻት ናይ ሓደ ሰብ ክልተ ኮሜንት ናቱ ኣቀናቢረ ቪድዮ ክሰርሕ ኢኻ ትብል ምክንያቱ ሰብ ክንደይ ኣብ ሓፂር ግዜ ሓሳባትና ከም ዝገማጠል ማለት ኣዋህሊልና ዝኸውን ርኢና ኣመዛዚና ንኽኢድ በቃ ብሃውሪ ሎሚ ንኩስቶ ክንደይ ትውዕል ፅባሕካ ፀርፈ ክትበትውዕል ጌጋ ቲቲ ምናልባት ኣብዚ ይኣክለና እዩ ናይ ብሓቂ ኣብዛ ግዜ ክትብላ ፀናዕካ ወላ ንትምህርቲ ኣነ ብሓቂ ተስፋ ገብር ሓደ መዓልቲ ከምዚ ንስኻ ብግቡእ ግዜኻ ትጥቀመሉ ኣነ እውን ከምኡ ክኸውን ኩላትና ማለት እዩ ኦልሬዲ ናትካ ተምሃሮ ናትካ ብዙሕ ነገራት ኣብ ሂወትና ክንልወጥ ክንዓቢ ክንቅየር ኣተሓሳስባና ብኩሉ ነገራትና በቲ ቁጠባና ብዝተፈላለየ ነገራት ሃኒፅካና ኢኻ እሞ ኣይሆፕ እቲ ግዜና ከዓ ከምኡ ጌርና ከምቲ ናትካ ጌርና ክንጥቀመሉ ካብቲ ኣነ ብዙሕ ግዜ ናትካ ደስ ዝብለኒ ዝቐንኣሉ ነገር ሲ ነቲ ግዜ ትጥቀመሉ ንትምህርቲ ብፍላይ ሓደ ግዜ ኣብ ግዜ ቁርብ ድኻምነታት ስለ ዘለኒ ናይ ብሓቂ ካብ ልበይ ከመስግነካ ናይ ኩላትና ሓዋዊሰ ማለት እዩ ቴንክዩ ናይ ብሓቂ ቴንክዩ ቲቲና ጋይስ እቶም ተገዲስኩም ዝረኣኹምና ገለገለ ሕቶታትኩም ማናጀር ስለ ዘይብልና ሰጊርና ያለና ብጣዕሚ ይቕረታ ላይፍ ካብ መጀመርያና ናይ ነገር ሓድሽ ኩሉ ግዜ
ናይ ነገር ፋራ መከራ እንዲ ዝበሃል እታ ነገር ከሓዳሽ ስለ ዝኾነት ኣይተሓዙልና ኢኹም ገለገለ ናትኩም ኮሜንት ዝሰገርናዮ ክህሉ ይኽእል ወይ ሕቶታትኩም ዘይራናዮ ክህሉ ይኽእል ተስፋ ንገብር ኣብ ዝቕፅል ምስ ካልኦት ኪላታት ኮይና ክንመጽእ ኢና ኣይ ሆፕ ግዜ ይረኽቡልና ይኾኑ ብከምዚ መንገዲ ሕቶታት ናትኩም ብዛዕባ እቲ ቶፒክ እንተኾነ ይምረፅ ካልእ ግን እቲ ብዛዕባ እቲ ቶፒክ እንተዘይኮይኑ እውን ሒዝናዮ ክንመፅእ ክንፍትን ኢና ኣብ መንጎ መንጎ እናሓወስና ክትከውን መዓስ ኢኹም ክትመፁ ላይፍ ነይራ ሓንቲ ሕቶ ምናልባት ቀዳም ክንገብራ ኢና ወላ ዘን ሕቶታት ሓድተሎ ኣገደስቲ እንድሕር ኮይነን we will see ምናልባት ሰንበት ክትከውን ትኽእል ወላ ወንፅሕ ከሎም ሓንቲ ግዜ ክንፍትን ኢና ግን ሓበሬታ ክንዘርግሕ ኢና ምክንያቱ ከከምቲ ኩነታቱ ክንሪዮ ስለ ዘለና ንግዚኡ ኣብ ሰሙን ሓንቲ ግዜ ክንገብር ክንፍትን ኢና ላይፍ ሾው ክብድ በለ ይሓቅሓይሽ ምክንያቱ እቲ ግዜኻ ኩሉ ክትሰርዖ ስለ ዘለካ ኣብቲ ካልእ ኣብ ናትካ ግዜ ሰሪሕካ ቀሪብካ ስለ ዝኾነ ብዙሕ ፍሌክሲቢሊቲ ዝባካ ዝግን ኩሉ ኣብ ሓደ ቦታ ስለ ዝመፅእ ቁርብ ክበድ ይደል እዩ ንዓይ ማለት ንካልኦት እዚ ቀሊል ምክንያቱ ወላ ሓንቲ ከይገበርካ መፂኻ ድርቢ ምባል ስለ ዝኾነ it would be easier ንዓይ ግን እዚ ነገር እዚ ላይፍ ክብድ ዝበለ እዩ ብዙሕ ምድላዋት ዘድልዮ ኮይኑ ስለ ዝስምዓኒ anyway ካብ ልቢ የቐንየልና ኣደራኹም ለብዋናተይ ግዜና በይነጥፍ ብፍላይ ነዚ ሚድያ ንጥቀመሉ ንጥቀመልና ይነፍቅን right ንጥቀመሉ ናትና መሳርሒ ንግበሮ ንሱ መሳርሒ ዩቱብ ኩሉ ግዜ ኣብ ዩቱብ ክትመፁ ዝደልየኩም ኩሉ ግዜ እንታይ ዝገብረኩም ነቲ ትደልይዎ ሚልዮንስ እዩ ዝባኩም ደርፊ እንተደሊኻ ብደርፊ ገይሩ ልብኻ ይጥፋልካ ፊልም እንተደሊኻ ፊልም ኣብ ርእሲ ፊልሚ ይውስኸልካ ትምህርቲ ተደሊኻ ድማ ትምህርቲ ኣብ ርእሲ ትምህርቲ እዩ ዝባካ ዩቱብ is best ትምህርቲ ተደሊኻ መመሪ እዩ ዘምፅልካ እዚኣ እውን ኣላትካ ንዓነ እዚኣ ስምዓያ ንዓነ እዚኣ ረኣያ እናበለ ከደይበካ ይኽእል እዩ ስለዚ እቲ ዩቱብ እቲ ቴክኖሎጂ ኩሉ ነገር ንጥቕምኹም ምናልባት ኢንስታግራም ንስእልታት ጥራይ ትጥቀመሉ ንዓይ ግን ንሞቲቬሽን እየ ዝጥቀመሉ ቪድዮታት ሓፀርቲ ሞቲቬት ዝገብረኒ ብዙሕ እየ ዝረክብ ኣብቲ ቪድዮ ሓፂር ዝገብሩ ኣውያት እየ ዝርኢ ሞቲቬት እቲ ኣልጎሪዝም ናቶም ስለ ዝፈልጠኒ ድማ ከምኡ ጥራይ ዝበኒ ሶ ደ ሆል ቴክኖሎጂ ክጠቕመካ ትርእዮ በቲ ተኸትካ ይጠቕመካ በቲ ተኸትካ ይጠቕመካ ንኻልኦት ካብ ብኩሉ ክጎጦም ትርኢ ተጠቀምቲ ናትኹም ከውን ድማ ንፅዓር ለበዋናተይ ይስያ thank you very much guys ብጣዕሚ የቐንየልና ካብ ልቢና ነመስግን ስለቲ ኩሉ ተገዲስኩም ዝሰማዕኩምና ናብ ዝመፂኹም ከዓ ሃናፂ ርእቶን ሃናፂ ሓሳባትን ሕቶታት እውን ንኩላትና ክጠቕመና ንሕና እውን ክንምሃር ካባና ናባኹም ካባኹም ናባና እሞ ኣብ ዝቕፅል ነተን ሕቶታት ክንርኤና ነተን ኣገደስቲ ዝበልናየን ከዓ ክንምልሰን ክንፍትን ኢና እዚኣ ደርፊ ክንገድፈኩም ኢና እዛ ደርፊ ናይ ዕቑባ ጋብር ካብ ልበይ ስለ ዝፈትዋ ኩሉ ግዜ ከስማዓኩም እየ ነዚኣ እናሰማዓኩም ክንውዲ ኢና thank you